ይከኣሎ ኩሉ ዝከኣሎ፣ ነብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ንኺድ፣ ጎደሎ። ንኺድ ጥራይ። ኣንጸልካዮም ጸረካዮም ድሮ፣ ኩሉ ወዲ ኤረ። ጸገም ኣሎ። ሳኒ፣ ሳኒ። ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ። ተሳለ ተወልደ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ዮስያስ ማይል። ንቁጡብ መጥቃዕቲ ንግብግብ። በዓል ካሕሳ። ንጭራስ ፍጻሜ ዘየላዝብ። ሸዊት ኣርኣያ ስዩም። ይከኣሎ ከደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ኣረይ ዘርጋብር። ዕርዲ ሓራስ ሓማስ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ። እኩት በለን መሬት ምስ ካኪ ተኸባ። መንግስታብ። ተኸብኪበን ናብ ቆጋይ ዓለባ። ሊብያ ተቐበለን ከም ዛሬባ። ሮቤል ማና። ቦኖሴራ ከሪሲሞ። ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ታደሰ ደጎል፣ ኣወል ሳህል፣ ዓዲ ሽሩም ታንኪ ምስ ለኮታ፣ ኢሳቅ ኣብርሃ፣ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ሕሳቡ እምባየ። ኣብ ዓበትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ። ይከኣሎ ሒዝካያ ዛንታ። ይከኣሎ፣ ይከኣሎ ተስፋይ ሒዝካያ ዛንታ። ፋደ። ይከኣሎ፣ ይከኣሎ፣ ይከኣሎ ክኾን ምድረ ቢኒ ሰማይ። ዮና። ሲማ በልካዮም ዛህላይ ማህላይ። ንሒዝካዮም ስኢኖም ቀባራይ። መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ ይከኣሎ። ከምዚ ሕጂ ደልዩ በፀሓይ ይከኣሎ። ይከኣሎ። Thank you. ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ። ኦኬ። ኦኬ፣ ግራሰ፣ ሕራይ። ሕራይ፣ ሰላም፣ ሰላም፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም ከም ትብሉን እኳ ኣይጠራጠርን። ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ፣ ህዝብና፣ ህዝቢ ኤሪትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም? ከመይ ኣምሲኹም? እምበኣር ናይ ሎሚ ምሸት ኣርእስትና ከምዚ ገይርያ ዘለኹ ርእይ ኣብልዋ ኢኹም ጽቡቕ ጌርኩም እሞ፣ ኣነ ኸኣ ድግም ከብለልኩም እየ። ሸር ኤንድ ኢንቫይት ከኣ በልዎ። ናይ 1 ሰዓት ፕሮግራምና ስለ ዝኾነ፣ ኩላህና ተኣኻኺብና ጽቡቕ ጌርና ነዚ እዝንና ክነስብሖ ማለት እዩ። ዓይኒ ጥራሕ ዘይኮነስ ናይ እዝኒ። ስለዚ ናይ ስታላ እዝኒ መታን ኩላህና ብሓንሳብ ክኾነልና፣ ናይ ሎሚ ምሸት መደብና ከምዛ ትርእይዋ ዘለኹም ኣርእስትና፣ በዲኡ ዝጽዋዕ ትግራዋይ ጥራይ ምዃኑ ትፈልጡ እንዲኹም? ወዲ ለተብርሃን መን እዩ? ምክንያቱ ትግራዋይ ኣቦ የብሉን። ትፈልጡ እንዲኹም ተጋሩ፣ ተሓቂ ትመልቆም እያ። ስለዚ ሕጂ ወዲ ለተብርሃን መን እዩ? ለተብርሃን ዝበሃል ኣቦ የለን፣ ስም ሰብኣይ የለን። ለተብርሃን ማለት ስም ኣቦ እዩ፣ እባ ስም ኣደ እዩ። ለተብርሃን ትበሃል ሰበይቲ እምበር ለተብርሃን ዝበሃል ሰብኣይ ኣብ ኤሪትራ ሙሉእ ካብዞም 6 ሚልዮን ደሊና ኣይንረክብን ኢና። ስለዚ ሓደ ትግራዋይ ብተምሳል ምሳና ብስም ኣይራኸብ፣ ብሃይማኖት ኣይራኸብ፣ ብዓሌት ኣይራኸብ፣ ብግብሪ ኣይራኸብ፣ ብታሪኽ ኣይራኸብ፣ ብቋንቋ ኣይራኸብ። ትግራዋይ እንታይ ኢለኩም ኩሉ ግዜ ኣነ ብኦሪጂናል ስም ኣቦ ዝፅዋዕ ትግራዋይ የለን። ብምንታይ? ብእንጀራ ኣዲኡ። እዚ እሞ ከዓ ዋላ ነቶም ነዲኡ ብዕቢዋ ስኢኑስ ለተብርሃን ኢሉ በዲ ማለት እዩ። ሕራይ በዓል ናይ ሎሚ ምሸት መደብና፣ ካብ ዓይነ ትግራዋይ ወይ ካብ ትግራዋይ ሲ ብሓፂሩ ብትግራዋይ ዝደሃል የለን። ወዲ ለተብርሃን መን? ብትግራዋይ ዝታለል ኤሪትራዊ ኣብዚ ዘለናዮ ዘመን 21 ክፍለ ዘመን የለን ማለት እዩ። ብዝያዳ ነዚ ንምብራህ ምናልባት ሎሚ፣ ሮማይ በዓለይ ክጅምሮ ያው ከለኹ፣ ንጹር ነገር ስለ ዝኾነ እቲ ሰብ መን እዩ፣ ኣበይ ይቕመጥ፣ እንታይ እዩ ዕላምኡ፣ ንሎም መዓንቲ ወዲ ለተብርሃን ብዙሕ፣ ብኣምሓርኛ እኳ ኣነ ከምቲ ንሳቶም ዝብልዎ፣ እንቺ ምንቺ ኣይብልንየን፣ ቸቸ ኣይብልንየን እምበር እንተዝኽእላ ነይረ ቸቸ ምበልኩ። እንቋዓ ኸ ኣይከኣልኩዋ ክኽእሎ ኸ ኣይደልን እየ ኣነ። ዋላ ዋላ ክሓሚኑ ግን ኣይክእሉን እዮም። ኣምሓርኛ ጌርኩም ከይትሓሚኑ ኢኻ ክዛረብ እየ ደይደሊ እምበር። ሕራይ ብዝኾነ፣ ወዲ ለተብርሃን መን? ወዲ ለተብርሃን መን እዩ ንዝብል ሕቶ፣ ወዲ ለተብርሃን ብስም ኤሪትራዊ ኣብ ኖርወይ ዕቑባ ሓቲቱ ብስም ኤሪትራዊ ወረቐት ዝነብር ዘሎ ወዲ ቶም ኣረሜን ማሕበር ለማኖ ትግራይ እዩ። ወዲ ለተብርሃን ንጉሰ ለተብርሃን ሱልጣን ኢሉ ዘሎ ብስም ኤሪትራዊ ትማሊ ኣብ ናይ ኣምሓረይ ናይዞም ሃሃ ድብሉ እዱግ ማለት እዩ። ኣድጊ ስጋ ሕጂ ኣይፈልጦን እዮም ትግራዋይ መን ምዃኑ። ኣብ ናቶም ዝነበረ ሰላማዊ ሰልፊ ገለ ካብቲ ዝበሎ ቃላት ምናልባት ንኤርትራውያን ኣቆጣዕ ኣቢልኩም ክኸውን ይኽእል እዩ። ገለ ካብቲ ዝበሎ፣ ኢትዮጵያ ትቅደም፣ ኢትዮጵያዊ ትግራዋይ ኣይኮነን ምፍካር እዛ ስራሕኹም። ኤርትራ ኣካል ኢትዮጵያ እየ፣ ኣብ ሓፂር ግዜ ክትከውን እያ ርግፀኛ እየ። ፍላስፋ ናይ ማሕበር ለማኖ ትግራይ ማለት እዩ ዝበሎ። እዚ፣ ንብዙሓት ሰባት ኣቆጢዑ፣ ገሊኹም ኤርትራዊ እዩ፣ ወዲ ዞባ ደቡብ እዩ ዶ፣ ኣቦኡ ሻዕብያ ዶ ቀተሎ ዶ፣ ገለ ዶ፣ ብዙሕ ፍልስፍና ደሓን ዝኾነ ብዙሕ ትዝረብ ገለ መለ። ከምኡ ይኮነን እቲ ሓቂ። ነቲ ሓቂ ንክትፈልጥዎ ኢለ እቲ ሰብ ከይባላዕ ኢለ። እዚ ንጉሰ ለተብርሃን ሱልጣን ዝበሃል ብስም ኤርትራዊ ኣምሓርኛ ኣይክእልን እየን፣ ብትግርኛ ክዛረብ። ካበይ የምፅእ ትግርኛ? ናይ እንዳመን ትግርኛ? ምክንያቱ ለኸይ ለኸይ ስለ ዘላ በታ ለኸይ ለኸይ ከይንሕዞ እንታይ ገይርዋ ሽዑ? ንኣፉ ከምኡ ኢለ ሓሲብዋ። በታ ናይ ኣምሓርኛ ቋንቋ ግን ብኣኻ ቀፂልዋ ማለት እዩ። ገለ ንሱ እንታይ እዩ ምናልባት ሕጂ እዚ፣ ወዲ ለተብርሃን ማለት እዩ። ከምዚ ዝረኣኽሞ፣ ተጋሩ ንዓና ንኸታልሉ፣ ንዓና ንኸዳናግሩ ኣብ 21 ክፍለ ዘመን ኣዲኦም ብሓራሳ ዝዓበደት ጥራሕ። እዚኦም ኣይኮኑን እቶም ዓበይቲ ኣቦታቶም፣ እቶም ኣብ ሳሕል ዝመሃርናዮም፣ እተን ኣብ ሳሕል ዝመሃርናየን ኣዴታቶም ንዓና ንኤሪትራውያን ኣብዚ ሰዓት እዚ ከዳናግሩና ኣይክእሉን እዮም። ምክንያቱ መን እዮም ተጋሩ? ቅድሚ ናብኡ ምእታወይ ግን ነፍሲ ወከፍ ኤሪትራዊ ክፈልጦ ዘለዎ ኣብ ውሽጥና ንዓና ተመሲሎም ንምድንጋር ብዙሓት ማሕበር ለማኖ ትግራይ ከም ዘለውና ቅድሚ ሕጂ ገሊፅናዮ ኢና። ኣብኡ ኣትየ ግዜ ከጥፋእ ኣይደልን እየ። ንሱ ምናልባት ንመን እዩ ደዳናግር እንድሕር ኢልኩም፣ ክሳብ ሕጂ ተማሂሮም ክመሃሩ ዘይክእሉ ይእዱግ እንዳበልዎም፣ ጋላ እንዳበልዎም ምስኦም ሓቢሮም ዝኸዱ ኣምሓሩ እውን ኦሮሞን እዮም። ንትግራዋይ ስጋዕ ሕጂ ዝፈልጦ ኣምሓራይ ኦሮሞ ኣሎ እንተኾይኑ ማይክ ክበኩም ይኽእል እየ፣ ብቋንቋኹም ማለት እዩ። ኣምሓራይ ኦሮሞ ንትግራዋይ ዕድሚኡ ሙሉእ ኣይፈለጦን፣ ሕጂ እውን ኣይፈልጦን እዩ። የጣቕዓ ነይረን፣ እልል ይብላ ነይረን እተን ኣምሓሩ ማለት እዩ። እዚ ሰብ እዚ ግን ንጉሰ ለተብርሃን ዝብል ዘሎ በዲኡ ትፅዋዕ ማለት እዩ። ኣዲኡ እያ እታ ለተብርሃን በዲኡ እምበር ኣቦ ኣበይ ክረክብ? ናይ እንጀራ ኣደ ግን ኣለዎ፣ ናይ እንጀራ ኣቦ ማለት እዩ። ሕጂ ሽሙ ቀንዲ ከላልየኩም እየ፣ ቀንዲ ሽሙ ማለት እዩ። በቲ ኣዲኡ እንጀራ ትፅውዖ ኦሪጂናል ኣቦኡ እኳ ዋላ ተዘይኮነ ግን ኣቦኡ ከም ኣቦኡ እንጀራ ባዕሉ ድዕበዮ ማለት እዩ፣ ሰብኣይ ኣዲኡ ማለት እዩ። ብኸምኡ እዮም ዝፅውዑ ተጋሩ እምበር ኦሪጂናል ኣቦ ሒዘን ሓዳር ገይረን ቃል ኪዳን ዝነብራ ትግራወይቲ ኣደ እንተላ ማይክ ክበኩም ከለ ኩላኹም ተጋሩ ዝዓበኹም ዝነኣስኩም የለን። ብመሰረት ኣይትረክብን ኢኻ ደሊኻ። ገሹ እባ ሽሙ፣ ቀንዲ ሽሙ ገሹ ይኹኖ እዩ ዝበሃል። ገሹ ይኹኖ ሓዝዋ። እቶም ኣብ ኖርወይ ዘለኹም ነዚ ሰብ ዝትፈልጡ ኦሪጂናል ሽሙ ናይ ኣዲኡ ናይ ማሕበር ለማኖ ትግራይ ዘጠመቐቶ ገሹ ይኹኖ ይበሃል። ኣበይ ክትከውን ዳ ትግራዋይ ዳ እንታይ ክትከውን? መንነቱ ዘሕፍሮ ትግራዋይ፣ ኣዲኡ ትሕፍሮ ትግራዋይ፣ ሽም ኣቦ ዘይብሉ ትግራዋይ፣ ርእሲ ዘይብሉ ትግራዋይ፣ ሃይማኖት ዘይብሉ ትግራዋይ፣ መንነት ዘይብሉ ትግራዋይ፣ ኣብ ዘመን እዚ ታሪኽ ዘይብሉ ትግራዋይ። ትግራዋይ ኣብ ዓለም ዝተፈንፈነ ብሄር እዩ። ምክንያቱ ኣብ ኤሪትራ፣ ኣብ ኢትዮጵያ ትግሬ ቂማላም ይበሃል። መን እዮም ከምኡ ዝብልዎ? እዘን ትማሊ ዝዕልላሉ ዝነበራ ክሳብ ሕጂ ንተጋሩ ዘይፈልጦ ኣምሓሩ። እንታይ ይብልዎም ንኣምሓሩ? ኣእዱግ። ሓቆም እዮም ግን ኣእዱግ እዮም። ኤርትራ ሓንቲ ክትከውን እያ ኢሉ ክዛረብ ከሎሲ፣ ኤርትራ ነቦሓጎኦም ክሳዶም ቆሪጽና፣ ነቦታቶም ክሳዶም ቆሪጽና፣ ነዞም ደሽከርክርዎም እዱግ ድብልዎም ከኣ ካብ ኣራት ኪሎ ሓፍ ኣቢልና ኣብ ባንኪ ናይ መቐለ ሆቴል ዘቐመጥና ኮይና ንሕና ኤርትራውያን። ሕጂ እቲ ድንቁርና ናይ ኣምሓሩ፣ ብፍላይ ኣምሓራይ ትበሃል ፍጥረት እንተለኻ፣ ኣምሓራይ ትበሃል ፍጥረት እንተለኻ፣ ኣምሓራይ ትበሃል፣ ክደግመልኩም እየ። ክሳብ ሕጂ ርእስኹም ኣይሰርሕ፣ ኣእምሮኹም ኣይሰርሕ፣ ዓይንኹም ኣይሰርሕ። ንትግራዋይ ዝፈልጥ ሓንጎል ክሳብ ሕጂ ኣይተዓደልኩምን። ተጣቕዑ ነይርኩም። ኤርትራሲ ሓደ ኣካል ክትከውን እያ ምስ ኢትዮጵያ። መን እዩ ከምኡ ዝብለኩም? ዋላ ኤርትራዊ ኮይኑ እንተዝብለኩም ከ? ኣቦሓጎታትኩም ኣብ ሰሃራ ተሪፎም፣ ኣቦታትኩም ኣብ ሰሃራ ተሪፎም፣ ትማሊ ኣሕዋትኩም ኣብ ሰሃራ ተሪፎም። ኣኺልኩም ኤርትራ ኢልኩም ክትሓልሙ። ለምለም መሬት ኣለኩም፣ ወሓይዝ ተተርኢስኩም ትልምኑ፣ ስጋብ ሕጂ ቋንቋ እዱግ ትዛረቡ ኣምሓሩ ኢኹም። መሬት ኢትዮጵያ ለምለም እዩ። ክሳብ ሕጂ ርእሱ ዘይሰርሕ ግን ኣምሓራ እዩ። ነቲ ናይ ትግራዋይ ግደፍዎ። ትግራዋይ ኣብ ውሽጥኹም ኣትዩ ካብቲ ዕልልታ ዝብልኦ ዝነበራ እተን ኣምሓሩ እያ። ምኽንያቱ ናይ ተናኡ ዝነበራ ማለት እዩ፣ ከም ኣምሓሩ ሪጋ ሒዘን ዝነበራ። ኩሉ ግዜ ተጋሩ እንታይ እዮም ዝብልዎ መስለኩም? ንኣምሓሩ የእዱግ ይብልዎም፣ ንኦሮሞ ከዓ ጋላ። ሓቆም ዶ ሓሶት? ሓቆም እዮም ክትብል ትኽእል ኢኻ። ኤርትራ ኣካል ኢትዮጵያ እልል ይበሃል ድዩ? ደናቁር። ይጣቃዕ ድዩ? የእዱግ። ወእዱጉ ኢኹም። ምናልባት ኣለኹም ሓደ ክልተ ትመጻደቑ። ተመጻዲቐ ዘይፈልጥ ሄኖክ ኣነ ኢትዮጵያዊ ይኹን ኣምሓራ ይኹን ጋላ ይኹን ኣብቲ ልእላውነት ናተይ ክጥንቅፍ ዝደሊ ሻንቅላ ተኮይኑ ሻንቅላይ፣ ኣድጊ ተኮይኑ ኣድጊ፣ ዓጋመ ተኮይኑ ከዓ ቁማል እዩ። ምሳይ ምስ ሄኖክ ዝኸይድ ቀብጠርጠር ዝበሃል የለን። ኣብዚ ምናልባት ክትፈልጥዎ ዘለኩም ንተጋሩ ክሳብ ሕጂ ዘይፈለጥኩሞም ኣምሓሩ ኣብ ውሽጥኹም ኣትዮም ኤሪትራውያን ይብልኹም፣ ንሕና ከምዚ ክንገብር ኢና፣ ክልተ ወደባት ዘለዋ ባሕሪ ከምዚ ክንገብር ኢና፣ ኢትዮጵያ ትቅደም ኤሪትራ ትጉደም ዶ ኤሪትራ እባ ገለመታት ዶ ዝገለ ዶ ተስፋ ኣለኒ ከምዚ ዶ ከዓ ትብሉ። ሕጂ ንሕና ኣብ 21 ክፍለ ዘመን ሃመማ ዝወለዶ ካብ ንህቢ ከምልጥ ኢልካ ዘይሕሰብ እዩ። ብወግዒ ክነግረኩም፣ ቁፅሪ ጫማኻ መን ኢኻ፣ ኣበየናይ ገዛ ትነብር፣ ዋላ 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 ንዓኻ ኣይኮነን ነቶም ኣቦታት ካብ ሳሕል ዝመሃርናዮም። እንታይ ዓይነት ኩስትመ ለቢሶም ኣለዉ፣ እንታይ ዓይነት ጫማ ለቢሶም ኣለዉ። ትግራዋይ ሃመማ ካብ ኤርትራ ከምልጥ ኣብ 21 ክፍለ ዘመን ኣብዚ ዘለናዮ ምዕቡል ዘመን ቴክኖሎጂ ማለት እዩ። ዓቕሚ ዘይብልኩም ተጋሩ። ስለዚ ሕጂ እዚ ብስም ኤርትራ ዝጽዋዕ ዘሎ ገሹ ይኹኖ እዩ ዝበሃል ትግራዋይ። ገሌኹም ናብ ኣውራጃታት ገጽኩም ገለመለ ተጸግዕዎ ሓሶት እዩ። ትግራዋይ እዚ ኤርትራዊ መበቆል የብሉ። ኣብ ዞባ ጋሽ ባርካ ይዓበየ፣ ኣብ ዞባ ደቡብ ይዓበየ፣ ኣብ ዞባ ማእኸል ይዓበየ። እዚ ካብ ብመሰረቱ ጎሺ ይኹኖ ብስም ኤርትራዊ ኣብ ኖርወይ ዕቑባ ኣሳይለም ሓቲቱ ናይ ኤርትራዊ ወረቐት ሒዙ ነምሓሩ ኸዓ ተስፋ ድሃቦም ሓንቲ ኣካል ክትከውን እያ ኤርትራ። እልልልልልልልልልልልልልልል ንጠቃዕ። ኤርትራ ትጉደም እልልልልልልል እዱግ። ኣበይ ክትጎድሙ ደኣ ስም ኣቦታትኩም ከኣ ከም ሑጻ ተሰትዮም ትተርፉ እምበሪ። ክሳብ ሕጂ ርእሲ ይብልኩም። ክሳብ ሕጂ ኣምሓራይ ርእሲ ዘለዎ የለን። ክንምካሕ ኢልና ዘይኮንና ግን ክሳብ ሕጂ ንትግራዋይ ኣይፈለጥኩሞን። ብኣፍኩም ድራይ ትግሬ ቂማላም ትብሉ። ግብሪ ናይ ትግራዋይ፣ ስራሕ ናይ ትግራዋይ፣ እንታይ ይገብር ትግራዋይ፣ እንታይ የሽካዕልል ኣባኹም። እዚ እንተዘይከውን ዶ ዓድታትኩም እቃጸል ኣሎ። ትግራይ ስጋ ሕጂ ሓንቲ ደይኮነ። ዓዲ ኣምሓራ ቃጸል፣ ዓዲ ኦሮሞ ቃጸል፣ ዓዲ ትግራዋይ ኣይቃጸል፣ መን ኣቃጽሎ ኣሎ? ንዓኹም ስለ ዝፈልጡ፣ ሓንጎልኩም ስለ ዝፈልጡ፣ ሓንጎልኩም ድቁስ ስለ ዝኾነ፣ ሓንጎልኩም ሙሽሙሽ ስለ ዝኾነ፣ ዓድታትኩም እቃጸል፣ ህዝብኹም ተሓራረድ። ትግራዋይ ኮፍ ኢሉ ኣብ መቐለ ግን የጣቕዓልኩም ኣሎ። እሞ ካብ ሆቴል ተዓጽዩ። ካብ ሆቴል ከማን ኣይወፅን እኮ። ሆቴል ምስ ዓጸናልኩም፣ ካብ ሆቴል ከይወፀ ከሎስ እንታይ ይገብረኩም ኣሎ? ነምሓራይ ብኻራ ነንሕድሕዱ ተሓራርዶ፣ ንኦሮሞ ነንሕድሕዱ ተሓራርዶ። ትግራዋይ ብኾፉ ከሎ ማለት እዩ። ስለዚ ሕጂ እቶም ተጣቕዑ ዝነበርኩም ናብ ኖርወይ ደቂ ሻንቅላ ማንቅላ ዲኹም ደቂ ኣምሓራይ፣ ኤርትራ ምሽ ዶ ንዓኹም እታ ሓያል ትበሃል ኣሜሪካ ተስግድ ሃገር እያ። ብቕልጽምና፣ ብዕጽምትና፣ ብደምና ናጽነት ንጭብጥ እምበር፣ ኣምሓራይ ፈትዩ ዝሃበና የለ፣ ኦሮሞ ፈትዩ ዝሃበና የለ፣ ትግራዋይ ፈትዩ ዝሃበና የለ፣ ኣሜሪካ ፈትያ ዝሃበትና የለ። ድሕሪ ደጊም ኤርትራ ብሰላማዊ መገዲ እንተኾንኩም፣ ነቶም ህዝቢ እየ ዝብል ዘለኹ፣ ነቲ መንግስቲ ኣይኮንኩን። ብሰላማዊ መገዲ በቲ መንግስትኹም ዝብሎ ክትመጹና ክንመጸኩም ንኽእል ኢና። እንተዘይኮይኑ ግን፣ ከምቲ ንስኹም ሕጂ ተጣቕዕዎ ዘለኹም፣ ገና ነምሓሩ ንተጋሩ ኣይፈልጥሞ። ንዓና ሓንቲ ይገብሩናን እዮም። ንዓኹም ግን ገና የዋድኡኹም ኣሎ። ትግሬ ቂማላም ዋዛ ከይመስለኩም፣ ትግራዋይ ከቢብ ርእሲ፣ ትግራዋይ ጸፊሕ እግሪ ቀሊል ከይመስለኩም። ኣብ ውሽጥኹም ኣትዮም ክሳዕ ሕጂ ዓድታትኩም የቃጻጽሉ፣ ሓንጎልኩም ስለ ዝፈልጡ እዮም። ዓድኹም የቃጽሉ፣ ኣሕዋት ኢና ብለኹም ዘይኣሕዋት ክንሶም፣ መንነት ኢትዮጵያዊ ኣየድልየናን ኢሎም ዝፈንፈኑኹም፣ ናይ ገዛእ ርእሶም መንነት ከውጹ ለይትን ቀትርን ዝጽዕሩ፣ ንትግራይ ትበሃል ሃገር ዘይኮነስ ንኢትዮጵያ ትበሃል ሃገር ናብ ቃዛ ክውልዑ ለይትን ቀትርን በጽዋሮም ለይትን ቀትርን ደቃጽልኹም ዘለዉ፣ ምስኦም ኮንኩም ምስ ተጋሩ ከ እልል ትብላ። ተን ትማሊ ኣብ ኖርወይ እልል ትብላ እየ ዝብል ዘለኹ ሕጂ። ትፈልጥዎ ዘለኩም። እልል ትብሉን ተጣቕዑን ማለት እዩ። ሕጂ ንሕና ምናልባት ኩሉ ግዜ ነምሓራይ ኣድጊ ክብልዎ ከለዉ፣ ሓቆ፣ ኣድጊ እንታይ ማለት እዩ? ኣድጊ ኣይርድኦን እዩ። ካብ ኩሎም እንስሳሲ ፍጹም ኣድጊ ኣይርድኦን እዩ። ክሳብ ሕጂ ኣዴታቶም ጀኖሳይድ ዝፈጸመ ኣምሓራ ኦሮሞ ክንሱ ትግራዋይ ይኹን ገይሩ። ምስ ትግራዋይ ስጋዕ ሕጂ ኦሮሞ ሰርሕ። ኣይገርመኩምን ዶ? ኦሮሞ ሻንቅላ እንተብሎስ ሓቂ ድዩ? እወ ሓቂ። ምኽንያቱ ምስኦም ስጋዕ ሕጂስ ነቶም ጀኖሳይድ ዝፈጸሙሎም ኣብ ኣዴታቶም፣ ሓደ እግሮም ሓደ ኢዶም ዝቆረጹሎም፣ ኣቦታቶም ዝረሸኑሎም፣ መሬቶም ዝሸጡሎም፣ መሬቶም ርስቲ ምስ ተጋሩ ሰርሑ። በዓል ጀዋር መሓመድ ዶ፣ በዓል ገለ ዶ፣ በዓል ገለ ዶ፣ ራይ። እዚኦም እዮም እቶም ሓቆም እዮም የእዱጉን ሻንቅላን ክብልኹም። ሕጂ ኸኣ ኣብ ኖርወይ ዝነበረት ማሊ ኢትዮጵያ ሓንቲ ኣካል ክትከውን እያ፣ ኣነ ርግጸኛ እየ። ትግራዋይ ደኣ እንታይ ክምነ? ናይ ገዛእ ርእሱ ሃገር ዘይብሉ፣ ናይ ገዛእ ርእሱ መንነት ዘይብሉ፣ ብመንነት ኤርትራዊ ዕቑባ ሓቲቱ ዘሎ ኣብ ኖርወይ። ሓደ ገበን እንደ መግበር እንታይ ከም ዝገብሮ ክትሪኦ ኣብ ኖርወይ። ናበይ እዮም ክሰድዎ? ስለዚ ምናልባት ሕጂ እቶም ሓደ ክልተ ከምዚኦም ስለ ዘለውና ኣብ ልዕሌና ብስምና ብመንነትና ተጋሩ ንዓና ንሶም ክፍትኑ ይኽእሉ እዮም። ዝኾነ ትግራዋይ ክፍትን ይኽእል እዩ። ንዓና ንኤሪትራውያን ኣብ 21 ክፍለ ዘመን ኩስትሞ ኣዴኻ፣ ኩስትሞ ኣቦኻ፣ እንታይ ተኸዲኑ ኣሎ፣ እንታይ ተኸዲና ኣሎ፣ ንዓኻ ካብ ዕንቃሪጎ ኣውፂና ነውፅእ ኢና። ካብ ሃመማስ ሓኸለ ነውፅእ። መን ኮንካ እሞ ንስኻ ኢኻ? ኣይኮነን ዶ ገሹ ይኹኖሲ፣ ዋላ እቲ ኣቦሓጎኻ ንስብሓት ነጋ ኣበይ ኣሎ፣ ምስ መን ኣሎ፣ እንታይ ይገብር ኣሎ? እዚ ኩሉ እዚ ኣብ ኢድ ቁፅፅርና እዩ። ትግራዋይ ዓጋመ፣ ትግራዋይ ሃመማ፣ ርእሲ ዘይብልኩም። ስለዚ ብሓፈሻ ናይ ሎሚ እዚ ወዲ ለተብርሃን መን እዩ ንዝብል ኣቦ ዘይብሉ ብእንጀራ ኣዲኡ ዝፅዋዕ ይኹኖ ይበሃል። እንጀራ ኣዲኡ ማለት ሰብኣይ ኣዲኡ ማለት እዩ። ትግራወይቲ ኣደ ንክትፈልጡ ኩሉ ግዜ ኦሪጂናል ሰብኣይ የብላ። ሎሚ እቲ ሓደ ምስ ሓድር፣ እቲ ሓደ ከዓ ፅባሕ ትሓድር ንደስ ዝበላ ተልግበሉ። ከምኡ እያ ትግራወይቲ ኣደ። ኣብዚ ተሃሉ፣ ኣብ ኒዮ ተሃሉ፣ ኣብ ገለ ተሃሉ። እዚኣ ናይ ኣደ ትግራወይቲ እያ። ኦሪጂን ቃል ኪዳን ዘለዎ ገለመለ ዝበሃል ኣብ ትግራይ የለን። ድቐደመ ዕድለኛ ተኾይኑ ብሽሙ ፅዋዕ ማለት እዩ። ብእንጀራ ኣደይ ኢሎም ግን ትርጉሙ ይህብዎ። እንጀራ ኣደይ ማለት ሰብኣይ ኣደይ ማለት እዩ። ስለዚ ሕጂ እቲ ይኹኖ እንጀራ ኣዲኡ ዝፅዋዕ እዩ እምበር ኦሪጂናል ኣቦኡ ዋላ ኣረጋዊ ክኸውን ይኽእል፣ ጨርቆስ ክኸውን ይኽእል ማለት እዩ። ብሓፂሩ ግን ንዕኡ ዝተጠመቐሉ ገሹ ይኹኖ ኢላ ኣዲኡ ጠሚቓቶ። ገሹ ኦሪጂን መበቆሉ ወዲ ማሕበር ለማኖ ትግራይ እዩ። እዚ ወዲ ማሕበር ለማኖ ትግራይ ኣብ ኖርወይ ብዕቑባ ስም ኤርትራዊ ሕጂ እንታይ ሓቲቱ ኣሎ? ኣሳይለም ሓቲቱ ብኡ ኸዓ ወረቐት ረኺቡ። ንመን እዩ ትማሊ ኸ እልልን ደጣቕዖም ዘሎ? ነቶም ክሳብ ሕጂ ኣብ ርእሶም ዘይወረድሎም ኣምሓሩ በምሓሩ ዘቃትልዎም ዘለዉ፣ ኦሮሞ ብኦሮሞ ዘቃትልዎም ዘለዉ፣ ዓድታቶም ዘቃጽሉ ዘለዉ ደቂ ከቢብ ርእሲ ተጋሩ እዮም። ተጋሩ ኸዓ ኣምሓሩ ክትፈልጥዎም ብሕጂ 100 ዓመት ወስደልኩም። ኣይትፈልጥዎም ኢኹም፣ ገና ኣይተምሃርኩምን። ትግራዋይ ወላ እዚ ኣምሓራይ ክሳብ ሕጂ ኣነ ከም ዝርድኣኒ ኣይተምሃረን። ሓደ ኢዶም ሓደ እግሮም ዝተቆረጸ ኦሮሞ እዮም። ኦሮሞሲ ስሩዓት ናይ ወያነ ኣለዉ ብገንዘብ። ኣምሓሩ ስሩዓት ናይ ወያነ ኣለዉ ብገንዘብ። ዕሱባት እዞም ኣብዚ ሓደ ሓደ ዝዛረቡ ኣብዚ ሚድያ ዋላ እንተይኹኖም። ሕጂ እዚ እንታይ ይደሪኤካ? ኣምሓራይ ኣድጊ ክብልዎ ስለካ እዞም ተጋሩስ ሓቆም እዮም ዝብሉ። ይፈልጥዎም እዮም፣ መሽሚሾም ኣብ ሓንጎሎም ሰፊሮም እዮም። ንኦሮሞ ከዓ ጋላ ብልዎም። ሓቆም እዮም። እንታይ ጋላ ማለት ማለት እንታይ ኢኻ? እዚኦም ሕጂ ተጋሩ ሽም ደውፅሎም እዮም። ኣነ ኣይኮንኩን ደውፃሎም ዘለኹ። ከምኡ እዮም ዝብልዎም። ንምንታይ እዮም ከምኡ ዝብሉ? ለከ ከምዚ ናይ ትማሊ ዝረኣኹሞ ማለት እዩ። ትማሊ እንታይ ሪኢኹም? እንድሕር ሪኢኹሞ ኤርትራ ሓንቲ ኣካል ናይ ኢትዮጵያ ክትከውን እያ። ህወ ኣምሓረይቲ ኣድጊ፣ ኣምሓረይቲ ደንቆሮ፣ ዓድኺ ይቃጸል፣ ማህፀን ኣዴኺ ቁረጽ፣ ብትግራዋይትስ ምስ ትግራዋይ ኮንካ ዕልል ትብሊ። ገና ስርሕዎ ሓንጎልኩም። ንዓና ዝገብረና ነገር የለን። ኣምሓራ ይኹን ኦሮሞ ይኹን ኣብ ክብሪ ኤሪትራ ብስም ኤሪትራ ክላገጽ ግን ኣብ ሰዓት እዚ ደፍቅድ ኤርትራዊ የለን። ኣይትዓሽው። ዓሌትኩም ምሉእ ክትጸንቱ ተዘይኮንኩም ብ11 ሚልዮንኩም ኣብ ልዕሊ ኤሪትራ ንስኻትኩም ሓደ ኣካል ክንከውን ኢና። ንሕና እኮ ክልተ ወደባት ዘለዋ ባሕሪ። እዚ ሕልሚ ናይ ኣቦሓጎታትኩም ፈሪሱ፣ ሕልሚ ኣቦታትኩም እንታይ ይገብሩ ኣለዉ? ኣብ ዚምባብዌ ሰፍሩ ኣለዉ ከም ከልቢ ኣብ ጋቢያ። ነቶም ኣቦሓጎታትኩም ክሳዶም ቆሪጽና ደርቢና። ነዚኦም ትማሊ ንዓኹም ጀኖሳይድ ዝፈጸሙኹም ኮን ካብ ኣራት ኪሎ ሓፍ ኣቢልና ኣብታ ዘበገስናዮ መቐለ ኣኽሱም ኣብ ሓንቲ ሆቴል ዓጺናልኩም። እዚ ታሪኽ ናትና እዩ። ነፍሲ ወከፍ ኣምሓራይ ክትፈልጦ ከተስምረሉ ታሪኽ ኤርትራዊ እዩ። ብዓዲ ሃላ ኣቲና ብኣዲስ ኣበባ ዝወፃና ሰባት ኢና። ነዚ ዘይትፈልጡ ከዓ እንድሕር ዘይትፈልጡ ኮንኩም ብወግዒ እቶም ተጣቕዑ ዝነበርኩም ፍለጥዎ ንትግራዋይ ነዚ ምሳኹም ዝነበረ። እንድሕር ትፈልጡ ኮንኩም ከዓ ኣንባሂቕኩም ትተርፉ ከም ኣቦኹም መንግስቱ ሃይለማርያም ኣኣብ ዝነበርኩሞ ትምሽምሹ እምበር ናብ ኤሪትራ ዘንባህቕ ኣምሓራ የለ፣ ዘንባህቕ ኦሮሞ የለ፣ ዘንባህቕ ትግራዋይ የለ። ናሕኑ ኤሪትሪያ ንበሃል ክትፈልጡ ዘለኩም። ስለዚ ኣባና ነፍሲ ወከፍ ምናልባት ንምንታይ እየ ነዚ ርእሲ ዝውፅኦ እንድሕር ኢልኩም እዚ ጎሹ ይኹኖ ብስም ኤሪትራዊ ኣሳይለም ዝሓተተ እምበር ናይ ኤሪትራዊ ከም ዘይብሉ ከይትቁጥዑ ከይትሓርቁ ንዓና ኣይብፅሓና። ሓደ ካብቶም ኣትማን ንሳቶም ኩሉ ግዜ ትግራዋይ ንምንታይ ድብል ሄኖክ፣ ትግራዋይ ንምንታይ ድብል ሄኖክ። 100 ዓመት ህዝቢ ኤርትራ ንድሕሪት ተመሰ በደ ትግራዋይትን በቦ ትግራዋይን። ትግራዋይን ተመንን ካብ ርእሱ ከይቆረፅካ ህዝቢ ኤርትራ ኩን ቀርኒ ኣፍሪቃ ሰላም ክረክብ ኢሉ ዝሓስብ ተሎ ዓሻ እዩ። እዚ ምናልባት ስለ ዘይትፈልጥዎም ኢኹም። ምናልባት ኣብቲ ከባቢ ዳዕበና እስኪ ንትግራዋይ ስለ ንፈልጦ ትግራዋይ ኣብ ድኸደ ኸይዱ ኣረሜን እዩ። ኣረሜን እዩ። ትግራዋይ ሰላም ዝበሃል ዘይእውጅ እዩ። ንምዕባለ ዘይተዓደለ ሓንጎል እዩ። ንስርቂ፣ ንሓሶት፣ ንጥልመት፣ ንእከይ ግብሪ ዝተዓደለ ትግራዋይ ጥራይ እዩ። ምናልባት ኩሎም ጎረባብትና እንድሕር ሪኢኹሞ ሱዳን ናቱ ባህሊ ኣለዎ፣ የመን ናቱ ባህሊ ኣለዎ፣ ጅቡቲ ናቱ ባህሊ ኣለዎ። ባህሊ ናይ ትግራዋይ ምሳና እቲ ቦርደር ዝነውሐ ጀካ ኣብዛ ናይ ምዕራብ ናይ መሓጀር ሕመራ ተዘይኮይኑ በቲ ኣኻ ቁሩብተይ በታ ናይ ዓሰብ ተዘይኮይኑ ኩሉ እቲ ቦርደር ናትና ምስ ተጋሩ ኢና ንራኸብ። ሕጂ ዶብ ከ እንታይ እዩ? ጎረቤት እንታይ እዩ? ምርጫ ዘይኮነ ዕጫ እዩ። ስለዚ ሕጂ ምስ መን ኢና ዘለና ማለት ምስ ኣትማን ማለት እዩ። ጠባይ ተመን ዘይፈልጥ ኤርትራዊ እንተሎ ደንቆሮ ኢኻ። ጠባይ ተመን ዘይፈልጥ እንተሎ ሰብ ደንቆሮ እዩ። ተመን ብመልሓሱ ቀትል። ተመን ዓፅሚ የብሉን፣ ቆርጥሚ ይበልዓካን ብመልሓሱ እዩ ዝቐትለካ መርዚ ገይሩ። ትግራዋይ ከዓ ኩሉ ግዜ እንድሕር ክትፈልጥዎ ኮንኩም መጀመርያ እንታይ እዩ ዝገብር? ንህዝብታት ንንሕድሕድ ደባልዕ፣ ኣነ ኤርትራዊ እየ፣ ኣነ ኮሎግዛይ፣ ኣነ ሰራየ፣ እዚ ናይ ትግራይ እዩ። ካብ ቀደም ኣትሒዝና ስለ ንነግረኩም ማለት እዩ። ነምሓሩ ስለምንታይ ኣብ ግዜ ዘመን ሃይለ ስላሴ፣ ኣብ ዘመነ መንግስቱ ሃይለ ማርያም ኣምሓራይ ንኦሮሞን ተቃቲሎም ይፈልጡ ድዮም? ኢትዮጵያውያን ተባሂሎም እዮም ዝፍለጡ። ሕጂ ኣምሓራይ ንመን ቀትሎ? ንኦሮሞ። ኦሮሞ ንመን ቀትሎ? ነምሓራይ። ቤሻንጉል ንመን ቀትሎ? ነምሓራይ። መን ቀትሎም እንድሕርኩም ተጋሩ እዮም። ብገንዘቦም እዮም ከዓ ዝቀትልዎ። ስለዚ ሕጂ ዕድል ከዓ ኣይገበሩን፣ የለን ርእሲ። እንተሪኢኹሞም ዝበዝሑ ርእሶም ስጋ ሕጂ ኣይሰርሕን። ብዘይካ 1 ሚልዮን ይኾኑ ህልው ይኾኑ ጥዑያት ኣምሓሩ ወይ ኦሮሞ ዝተምሃሩ እምበር እቲ ካልእ ሕብረተሰብ ኩሉ ሻንቅላ እዩ። ሓቆም እዮም። ክሳብ ሕጂ ኣይፈለጥዎምን ዘለዉ። ንትግራዋይ እንተዝፈልጡ ዓድታቶም ይቃጸል ኣሎ። መን ኣቃጽለሉ? እታ መዓንጣ ከዓ ኣይትሰርሕን እያ። ቅርብ ዝብል የለን ናብ ትግራዋይ ገጹ። ፈልጥዎም እዮም ንሳቶም። ብኣፎም ጥራይ እዮም ላብ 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 ዝብሉ ከምዘን ናይ ኣዕራብ እምበር ቅርብ ዝብል የለን። እንተዝኸውን ኩሉ ዓድታቶም ይቃጸል ኣሎ፣ ቤተክርስትያኖም ይቃጸል፣ ቤት ትምህርቶም ይቃጸል፣ ባዕሎም እዮም ኮ ይቃጸሉ። ዓዶም ባዕሎም ይዕንዎ። ብመን? ብተጋሩ። ተጋሩ ስለምንታይ ደይቃጸል? ተጋሩ እንታይ ስለ ዝኾኑ እዮም? ንሳቶም ዝኣዘዝዎም ኣምሓሩ፣ ንሶም ዝኣዘዝዎም ኦሮሞ፣ ከምዚ ትማል ዘጣቕዓ ዝነበራ ዝረኣኹመን፣ ከምኡ ገይሮም ከዓ ዓዶም የቃጽሉ ማለት እዩ። ስለዚ ሕጂ ከምዚ እንድሕር ኮንኩም፣ ገና ሕጂ እውን ትግራዋይ ኣብ ርእሲ ኣምሓራይ፣ ኣብ ርእሲ ኦሮሞ ክስዕስዕ እዩ። ኣብ ርእሲ ኣምሓራይ፣ ኣብ ርእሲ ኦሮሞ ዝሳዕስዕ ትግራዋይ ከዓ ተዓልየትኩም ከማን ክህሉ ድዩ ኣይክህሉን ኣጠራጣሪ እዩ። ምኽንያቱ ንትግራዋይ ክሳብ ዘይፈለጥኩሞ፣ ትግራዋይ መን ምዃኑ ክሳብ ሕጂ ዘየለለኹሞ፣ ንዓኹም ንድንግጸልኩም ከም ደቂ ሰባት ተዘይኮይና፣ ንዓና ገና ትግራዋይ ካብ ገዝኡ ክብገስ ከሎ ዘይኮነስ እንታይ ከም ዝሓስብ ንሕና ከም ከብዲና ኢና ንፈልጦ ንትግራዋይ። ስለዚ እዞም ኩሎም ኣብዚ ብስምና ወረቐት ወሲዶም ዘለዉ፣ ኣብ ኖርወይ ክንደይ ሚእቲ ኣለዉ ተጋሩ፣ ኣብ ሽወደን ክንደይ ሚእቲ ኣለዉ፣ ኣብ ስዊዝ ክንደይ ሚእቲ ኣለዉ፣ እዚ ኩሉ ኣብ ትሕቲ ቁፅፅርና እዩ። ሕጂ ምዕራባውያን ንዕኦም ኢሎም ኣሳይለም ሓቲቶም እዎ የብልዕዎም። ንዓና ኸ ኤርትራውያን ኢሎም ጽርግያ ዳውን ዳውን ኢሎም ዶ ይበሉ። ጎማኦም ምስ ሓቐቐ፣ ገንዘቦም ምስ ተወደአ፣ እቲ ጎማ ነፊሱ መን እዩ ዝቕጽል? እቲ ከልቢ ውሕ ክብል እዩ፣ እቲ ገመል ከዓ ይምርሽ ማለት እዩ። ኩሎም ጸላእትና ካብ 2009 ኣትሒዞም ስጋብ ሕጂ ክንደይ ዘይነብሑ። ካብ ጉዕዞና ሰንከልከል ዘብለና ግን ዝኾነ ይኹን ኣብ ሜድያ ዋላ ኣብ ሜድያ ሰንከልከል ዘብለና ዓቕሚ ዘለዎ ትግራዋይ የለ። ሰንከልከል ዘብለና ዓቕሚ ካልእ ኣካል የለ። ንሕና ንሕና ኢና፣ ንሕና ኸዓ ኤርትራውያን ኢና። ንሕና ኤርትራውያን ብስኢልካ ንትምክሕቲ ብበይላው በይላው ደይኮነ ቢልዮናት ዶላራት ንባጀት ነዚ ንሳቶም ዝስልዕዎ ኣብዚ ሜድያ ብውልቂ ኢና ንገብሮ ንሕና። ብመንግስቲ ሎማዓንቲ ደብረፅዮን 100,000 ስልዕ ሳላ ናይ ኣምሓሩ ሳላ ናይ ኦሮሞ ገንዘብ 100,000 ስልዕ ሎማዓንቲ ማለት እዩ። ነዞም ኣክቲቪስት ተባሂሎም ኣዮኻ ናይና ዲጂታል ወያኔና ኣዮኻ ናይና ዲጂታል ብኸምኡ ድዕወት ዝመስሎ ሰብ ኣሎ። ኣብ ሜድያ ስለ ዝተዛረበ ትግራይ ብዙሕ ስለ ዝሓሰበ ዓወት ዝጨበጠ ዝመስሎ ኣሎ። ከምኡ ግን ኣይኮነን። ሕና ኣቦታትና ብዘይ ደሞዝ ጋሕ ክብልዋ ከለዉ ነዛ ሃገር እዚኣ ዋላ ኣብቲ ማሕበራዊ ሚድያ ንሰርሕ ከዓ ብዘይ ደሞዝ ነዛ ሃገር እዚኣ ደው ክንብለላ ግቡእናን ሓላፍነትናን ምዃኑ ስለ ንፈልጥ ምሳና በዓል ገንዘብ ምሳና ክኸይድ ኣይክእልን እዩ። ዋላ ገንዘብ ናቶም ኣይኮነስ ናይ ምዕራባውያን ምሳና ክጎይ ይክእልን እዩ። ገንዘብ ውዳእ እዩ። ዕላማ እንድሕር ዘይጨበጠ ከዓ ተስፋ ቆርፅ እዩ። ዕላማ ክጭብጡን ዘይክጭብጡን ከዓ ዋናታት ናዛ ሃገር ስለ ዘለና ኣብ ዝበፅሕዎ ነገር የለን። ምናልባት ቁሩብ ኣነ ከም ሎባ ኩሉ ግዜ ንምንታይ ነዚ ርእሲ እዚ ከም ሰብ ቆፂረ ኣይኮንኩን ኣነ ነዚ ወዲ ተንቤን እዚ ኣምፅኤ ወይ ወዲ ዓድዋ ትግራዋይ ኣይኮነን ዶ ጎሺ ይኹኖሲ ካልእ ትግራዋይ ከዳናግረና ኣይክእልን እዩ። ትግራዋይ ከዓ ንዓና ብዛዕባ ኢትዮጵያ ሓንቲ ኣካል እያ ምስ ኤርትራ ገለ እሶም ኣይኮኑን እንታይ እዮም ዝብሉ ዘለዉ? ኣቦታቱ እንታይ ይብሉ ኣለዉ? ብስሩ ስርዓት ንምቕያር እኒአና ውስሩ እቲ ቀንዲ ዕላማ ንሻዕብያ ቀይርካ ለዓና ንመስለና መንግስቲ ክንቅይር ኢና። ትግራዋይ እንታይ ዘይተሓልም? ትግራዋይ ትደን ደርሆን ዘይተሓልመ የለን፣ ግን ጥረ ምረ እዩ። ስለዚ ብሓፈሻ ኩሉና ክንፈልጦ ዘለና ነፍሲ ወከፍ ኤርትራዊ ኣብዚ ሶሻል ሚድያ ንዓና ክሕርቀና ዘይብሉ፣ ንዓና ከቆጥዓና ዘይብሉ፣ ኩሉ ትግርኛ ዝዛረብ ወይ ብዛዕባ ስም ኤርትራዊ ዝዛረብ ትግራዋይ ኤርትራዊ ከይመስለኩም። መጀመርያ እዚ ሶሻል ሚድያ ዋናታት ኣለዎ። ዋናታት ስለ ዘለዎ ኣብ ዝበፅሕዎ ነገር የለን። ሕጂ ከምዚ ስቕ ኢልካ ፈታሒት ሰራሒት ከምዚ ስቕ ኢልካ መደብና ከምዚ ዶ ኤርትራውያን ዶ ገለ መለ ከምኡ ኣይኮነን። ዋና ኣለዎ። ነቲ ዋናታት ዘለዎ ከዓ ሕጂ እንታይ ይገብሩ ተጋሩ መስለኩም? ከምዚ ጭራቕ ሙራቕ ፀብሒ ናይ ትግራይ ከምኡ ዝመስሎም ሰባት ኣለዉ። ንሕና ገና ትግራዋይ ካበይ ክብገስ፣ እንታይ እዩ ዕላምኡ፣ እንታይ ይሓስብ ኣሎ? ትግራወይቲ ኣደ ብሕጂ 3 ሚልዮን ዓመት ኣምሂራ ንሓደ ኤርትራዊ ዘይተምሃረ ክትሓልፎ ኣይትኽእልን እያ። ብፍላይ ኣብ ሶሻል ሚድያ ክትሓልፎ ኣይትኽእል፣ ክትገብሮ ኣይትኽእል። ክንደይ ኣብ ቻይና ኣምሂርኩም፣ ክንደይ ባጀት ሰሊዕኩም፣ ኣይቲ ኢልኩም፣ ቴሌቪዥን ምውላዕን ሳተላይት ምትካልን ድሕር ዝኽእል ኮይኑ ትግራዋይ ኣይቲ ይበሃል ብትግራይ። እዚ ናይ ትግራዋይ ትደይ፣ እዚ ምዕቡል ትግራዋይ። ፅሩይ ክዳን ድሕር ተኸዲኑ ምሁር እዩ ዝበሃል ኣብ ትግራዋይ። እዚ ኩሉ መዓርግ ዝረኣኹሞ ናይ ደጓትር ዶ፣ ናይ ገለ ዶ፣ ናይ ገለ ናይ ጀነራል ኩሉ ፌክ እዩ። ኣብ ትግራይ ምሁር ሰብ የለ፣ ጀነራል የለ፣ ኢንጂነር የለ። ትግራዋይቲ ደ ሓንቲ ካብተን ቁርሱሳ ዝተረግመት ብግብራ ዝተፈርደት ፈጣሪ ዝፈረዳ ትግራዋይቲ ደ ጥራይ። ትግራወይቲ ደ ሓሊፍላ፣ ትግራወይቲ ደ ማዕቢላ ርእያ ድብል ሰብ ተሎ ዓሻ ጥራይ። ሰብ ብዞሮ እዩ ዝዓጽድ። ትግራወይቲ ደ ኣረሜን ትዘርእ፣ ኣረሜን ከዓ ትወልድ። ቅርኒ ዘለዎ እንስሳ ትወልድ። እ? ኮራኹር ትወልድ፣ ደማሙ ትወልድ። እዚ ስቕ ኢለ ጽልኢ ከይመስለኩም። ኣዛብኤን ዝወልዳ ኣደ ተጋሩ። ኣነ ብእዝነይ ዝሰማዕክዎ ካብ ረድዮ ናይ ወያነ ናይ ቅድሚ 10 ዓመት። ሰለስተ ኮራኹር ዝብኢ ትወልድ ትግራወይቲ ኣደ። ቡዳ ኮይና ትሓድር እንጉይ እንጉይ ትብል። ቀሺ ኮይኑ ሰብ ክቐትል ሓድር እንጉይ እንጉይ፣ መቓብር ክፍሕር ሓድር። እዚ ናይ ትግራይ ምዕባለ እዩ። ትግራዋይስ ኣበይ ናይ ኣለኻ 21 ክፍለ ዘመን? ሓደ ሰብ እንድሕር ሞይቱሲ ናቱ መጽሓፍ ቅዱስ ትሕትመሉ። ኣብ 21 ክፍለ ዘመን ናይ መለስ ቤተክርስትያን ተሰሪሑ። ናይ መለስ ከም ፍካሬ ተባሂሉ ዶ ገለመለ ዝበሃል ከምኡ ተጻሒፉሉ። እዚ ሕጂ ትግራወይቲ ድያ? እታ ተረግመት እያ። እታ ተቐርሰሰት እያ። ሕጂ ብመትከል ንሕና ኤርትራውያን ምናልባት ከም ጽልኢ ከም ገለ ከይመስለኩም። ንሶም ሰብ ከይሓልፈሎም እምበር ክሓልፈሎም ጽዒሮም ኣይፈልጡን እዮም። ሰብ ከይሓልፈሉ እዮም ዝጽዕሩ ትግራዋይ። ሰብ ከይምዕብል እምበር ክምዕብሉ ኢሎም ጽዒሮም ኣይፈልጡን እዮም። ሰብ ከይሰርሑ እምበር ክሰርሑ ኢሎም ሓሲቦም ኣይፈልጡን እዮም። ትግራዋይ ኩሉ ግዜ ከም ሽንቲ ገመል ኩሉ ግዜ ንድሕሪት። ካብ ኣቦታቶም ሰሚዕኹም ኢኹም፣ ጽልኢ ከይመስለኩም። መለስ እንታይ ይብል ነይሩ? ንሕና እንተዘይሓሊፍልና ኤርትራውያን ክሓልፈሎም ትም ኢልና ክንርኢ ማለት ዘብዐት። ፕረዚደንት ዶ፣ ባህር ቀዳማይ ሚኒስተር ዶ፣ መን ከም ዝኸማኻ ድሎ? እዚ ካብ ሓደ መርሓ ትጽበዮ? ካብ መርሓ ትጽበዮ ዲኻ? ሽኮር ከቢርና፣ እቶም ገበሬ ጨነውቲ ኣብቲ በረኻ ዝነበርኩም፣ ሽኮር ምቕማስ ስለ ዝለመድኩም እዩ ከቢሩ። ንህዝብኻ ከምኡ ጌርካ ኣሽካዕላ ትጻወተሉ? እዚ እቲ መራሒ ዝበሃል፣ እቲ ንዕኦም ዝፈትዎም ዝመስሎም ገለ ማለት እዩ። ጣፍ ከቢርና። እወ፣ ጣፍ ምብላዕ ዘይትፈልጡ ዝነበርኩም፣ ጣፍ ምብላዕ ስለ ዝለመድኩም። ጣፍ ሓረስታይ እዩ ዘምፅኦ። ነቶም ሓረስታይ ገበሬ ግን ረሳሓት ኢሉ ይፀርፎም። ስለዚ ሕጂ ኩሉ ግዜ ንሕና ክንሪኦ ከለና ኣብዚ መራኸቢ ብዙሃን ዘይተቋፃፀርናዮ፣ ስለምንታይ ኢና ነንሕድሕድና ንዛረብ? ስለምንታይ ኢና ነንሕድሕድና ሆሆ ንብል? እዚ ኣለና ዕዮ። ነዚ ዕዮ እዚ ክነፅርዮ፣ ነዚ ዕዮ እዚ ገዲፍና ክስቶ ጓል ክስቶ ምባል ግን ንዓና እንታይ ይመስለኩም? ሓላፍነትና ምዝንጋዕ ማለት እዩ። ኣነ ነፍሲ ወከፍ ኤርትራዊ ሓደ ካብቲ ናይ ሚድያ ንሕና ክንዲ ገለ ዝኸውን እምባ ፀላእ እንተለና ትግራዋይ እዩ። ብዘይካ ትግራዋይን ተመንን ሰይጣን ኤርትራዊ ፀላኢ የብሉ። ትግራዋይ ክንብል ከለና ግን ንዓና ንጥፍኣትና ለይትን ቀትርን ዝወልዳ ደማሙ ኣናፁ ኣዴታቶም ማለት እዩ። ኣብ ኤውሮጳ ደድሕሬና ብስምና ኸዱ፣ ኣብ ኣሜሪካ ብስምና ደድሕሬና ኸዱ፣ ኣብ ደለመ ኤሽያ ደድሕሬና ኸዱ፣ ኣብ ዓዲ ዕራብ ከምቲ ዝሰማዕኹሞም በዓል ነሽነሽ ዶ ገለ ዶ ኤርትራውያን እናጠሜና ሓጉዝና። ኤርትራዊ ጠምያ ኣይትፈልጥ፣ ኤርትራዊት ኣይትልምን፣ እንተጠመየት ዋላ ርሂፃ ትበልዕ። ነተን ኣብኡ ወዲ ሓሽሽ ዝወስዳ ኣዋልዶም ኤርትራውያን እዮም በሉ። ነዚኦም ኣብኡ ዘለዉ ድሳቐዩ ዘለዉ ንሕና ኤርትራውያን እናበሉ ብኣምሓርኛ ተዛረብ፣ ትኽእል ተለኻ ብኦሮሞ ተዛረብ፣ ኦሮሞ ንምባል ማለት እዩ። ስለዚ ብቃሉ ማሕበር ለማኖ ትግራይ ምናልባት፣ ከም ትንቢት ወይ ከዓ ከም ጥንቁልና ከይመስለኩም፣ ኣነ ኢትዮጵያዊ ኮንኩን ጠንቋላይ እውን ኣይኣምንን እየ። ተጋሩ እንታይ እዮም እንድሕር ሪኢኹም፣ ዘርኦም ዘርኢ መርገም፣ ዘርኦም ዘርኢ ሰይጣን እዩ። ጓል 2 ዓመት ዘይትኣክል ወዲ 30 ዓመት ተጋሲሱ ሕውስውስ ኣቢሉ ሞይታ ኢሉ ክገድፋ ከሎ ኣበይ ተራእዩ እዚ? ጓል 10 ዓመት ባዕሉ ዝወለደ ኣቦኡ ክጋሰሳ ከሎ፣ ወዲ 6 ዓመት ወዲ ተባዕታይ ባዕሎም ወዲ ተባዕታይ ክጋሰስዎ ከሎ፣ ምእንቲ 3 ቅርሺ ሞባይል ክወስዱ ክብሉ ሰብ ሓኒቖም ክቐትሉ፣ ነደ እንዳኸደት ንቤተክርስትያን ካብ እዝና መንጢሎም ክወስዱ ኣብኡ ሓኒቖም ክቐትሉ፣ ጓል 80 ዓመት ዝጋሰሱ፣ እዚኦም ኩሎም መን እዮም ድሕልኩም? ተጋሩ እዮም። ተጋሩ ምናልባት ንስኹም ኣብዚ ሶሻል ሚድያ፣ ነዞም 1 ሚልዮን ዝኾኑ ተጋሩ ሪኢኹም ዝማዕበሉ ገለመለ መስለኩም ኸውን። ንትግራዋይ ዘይፈልጥ ሰብ ብዛዕባ ትግራዋይ ከይተዛረበ ትም ተበለ ይሕሸው። ትግራዋይ ኣብ 21 ክፍለ ዘመን እቲ ድጨነወ እቲ ድሑር ሕብረተሰብ ኣብ ዓለም። እቲ ድጨነወን እቲ ድሑር ወዲ ከይዕመፅ ትሕሉ፣ ገይ ደፍቀደ መለስ ዜናዊ ኣብ ናቶም ጳጳስ እዩ። እዚኦም እዮም እቶም ተጋሩ ኣብ 21 ክፍለ ዘመን ማለት እዩ። ሃይማኖት ኣለና ብሉኻ፣ ሃይማኖት ዝበሃል ኣብ ትግራይ የለን። ሃይማኖት ኣሎ ዝብለኒ ሰብ ሓሳዊ። ቆቢዕ ኣሎ እንተኢልኩምኒ፣ ምናልባት ንእግሪ መገደይ ኣብዚ ኩሉ ግዜ ንዓና ተመሲሎም ዝኣትዉ ገለ ሕጂ እውን ተወሳኺ ገለ ሓበሬታ ክበኩም እየ። ኣቕሽሽቲ ኢሎም ዝመፁ፣ ብዙሓት ኣቕሽሽቲ ኢሎም ዝመፁ ኣለዉ ኣብዚ። ብዙሓት ኣቕሽሽቲ፣ ዘየቕሽሽቲ ተጋሩ ዝሰደድዎም ማለት እዩ። ዘየኣቕሽሽቲ፣ ብዙሓት ኣቕሽሽቲ ዝሰደድዎም። እዚኦም ብስም ኤሪትራዊ ዝመፁ እዮም። ህግደፍ ክዓኑ ኣለዎ፣ ህግደፍ ክሕረድ ኣለዎ፣ ህግደፍ ክጠፍእ ኣለዎ። ሓደ ናይ እግዚኣብሔር ካህን ዝበሃል ኣብ ትግራይ ኦሪጂናል ኣይትረክብን፣ ምሽ ዶ እዞም ፌክ ዝሰደድዎም ማለት እዩ። ገሊኦም ሰለስተ ኣንስቲ ዘለዎም ኣቕሽሽቲ እናብሉ ነዞም ተቃወምቲ ኸ እዮም ዝመርሕዎም። ነዞም ተቃወምቲ ኣባት ነብስኸም እዮም ኢሎም የጠምቕዎም። ቆልዓ ቅሽነት የብሎም፣ ገለ ይብሎም። ኣነ ባዕለይ ዝፈልጦ ቀሺ ኣሎ ዘለኹ ኣነ። ሰለስተ ሰበይቲ ውሽማታት ዘለዎ ቀሺ ኢሉ ይቕድስ ይውድስ። ዋ፣ ንዕኦም ተደሊሱ ወድሰሎም፣ ተደሊ ቀድሰሎም። ነዞም ዳውን ዳውን ዝብሉ ቤተክርስትያን ኣለዉ ናይ በይኖም። ሕጂ እዚኦም እንታይ እዮም? እዚኦም ተጋሩ ኩሉ ግዜ ነቲ ህዝብና እንታይ እዮም ዝገብርዎ እንድሕር ደሊኹም፣ መጀመርያ ክሰድዎ ከለዉ ሓደ ኣብ ሃይማኖት ኦርቶዶክስ፣ ካልኣይ ሕጂ እውን እዚ ሽኽ ዶ መን ኢኹም ትብሎ ኣብ ሃይማኖት ምስልምና ተላኢኹ ዘሎ። ምስልምና ይኹን ክርስትና ኣብ ኤሪትራ ትግራዋይ ደኺሙ ክተርፍ ተዘይኮይኑ ከምቲ ናቶም ኣይኮንናን። ሓደ ትግራዋይ ነዚኣ ብኬሪ እዚኣ እንድሕር ሒዝዋ ኣስላማይ ጠንቋሊ ቀሺ ክጽዋዓላ ኣለዎ። ንሕና ከምኡ ይኮንና። እሱ ዝበልዓሉ ትበልዕ ምስኡ፣ ንስኻ ክትበልዕ ተደሊኻ ትበልዕ ምስኡ፣ ክትሰቲ ተደሊኻ ምስኡ ትሰቲ። ንሕና ኣብ ኤሪትራ ካብ ኦሪት ዘፍጥረት ማለት እዩ። ሕጂ ነዚ ወዲ ከምዝን ሕጂ እቶም ኣብቲ ውሽጥና ዘለዉ ንሕና ኩሉ ግዜ እንታይ ይብልኹም መስለኩም? ኣብ ውሽጥና ኣትዮም ብዙሓት ኣለዉ። ከምዚ፣ ኤርትራውያን ተመሲሎም ላህጃ ናይ ኤርትራውያን ዝዛረቡ። ከምዚ በዓል ኣለም ትፈልጦ ዲኹም? ሻርባላ ተወደ ይብለኩም። ኣብ ኤርትራ ተወሊዱ ዓበየ ዓጋመ፣ ጭው ዝበለ ዓጋመ። ኣቦኡ ዓጽሚ ትግራዋይ፣ ኣዲኡ ዓጽሚ ትግራዋይ። ሻርሙላ ታወደይ። ሕጂ ኤርትራውያን ተባሂሉ፣ እሂባ ናይ ካርነሽም ዶ፣ እሂባ ናይ ሓማሴን ተባሂሉ ምስኡ ትጎዩ። ኣብቲ ሓቂ እንድሕር ፍትሽ ፍትሽ ኣቢልካ፣ ሰላ ቴክኖሎጂ ተሳእነ የለን፣ ኣቦኡን ኣዲኡን ትግራዋይ ተንቤን ኮይኖም ጸኒሖም። እቲ ሕማሞም ሕጂ እንታይ እዮም? ንዓና ተመሲሎም ኣብ ውሽጥና ክንደይ ዘለዉ። ኣይኮነን ዶ ላህጃስ፣ ዋላ ላህጃ ናይ ትግራይ ዘይብሎም ኣብ ውሽጥና ዝኣተዉ ኣለዉ። ንሳቶም እንታይ ይገብሩ ሕጂ? እዚ መስፍን ሓጎስ ጅግና እዩ። ሓማሴናይ ስለ ዝኾነ ይብለካ። ትግራዋይ ሲ ጭው ዝበለ። ወዲ ክልዓውሎ ጭው ዝበለ። ሕጂ ነፍሲ ወከፍ ጋ ንዓና ተመሲሎም ኣብ ውሽጥና ዝኣትዉ ከዓ ብዙሓት ኣለዉ። ፈተውቲ መሲሎም ነዚ ሜድያ ናትና ነንሕድሕድ እዩ ደባልዕዎ ማለት እዩ። ካብ ኦሪጂን ዘፍጥረት ግን ንሳቶም እንታይ እዮም? ናይ ተጋሩ ኣጀንዳ ዘለዎም። ናይ ተጋሩ ኣጀንዳ ዘለዎም ወይ በበዲኦም ወይ በቦኦም። ሎቕመጽመጽ ዝብሉ ግን ነቲ ሓደ ከተፋንኑ ክጸርፉ ዝውዕሉ። ነዚኦም ግን ንሕና ኩሉ ግዜ እንታይ እዩ? ምእንቲ መጎጎ ትሕለፍ ኣንጭዋ። ኤርትራዊ ስለ ዝበለካ ኤርትራዊ ማለት ኣይኮነን። መን እዩ ሓደ ፍሽ ዝበሃል ኣብዚ ትግራዋይ፣ ትግራዋይ ትዲኡ ጓልን ትጨዲኡ ነዞም ኤርትራውያን ኣብ ውሽጦም ፈተውቲ እንዳመሰለ ነንሕድሕድዮም ዘባልዕ እንድነበረ ፍሽ ዝበሃል ሓደ ፍሽ ገለመለ ዶ ገለመለ ድብሎ። ነንሕድሕድዮም ዘባልዕ ወዲ እንትጮይ፣ እንትጮይ ኣዲኡ። እቲ ስትራተጂ ግን እቲ ናይ ዓጋመ እዩ ስርሑ። ዋላ ኣቦ ኤርትራዊ ኹን እቲ ስትራተጂ ግን ናቱ እዩ። ሕጂ ነፍሲ ወከፍ ኩላህና ክንፈልጦ ዘለና በዚ ኣጋጣሚ እዚ ስፍሕ ዝበለ ንኩላህና መብርሂ መታን ክኾነና እዩ እምበር ኣነ ነዚ ረሳሕ ዓጋመ እዚ ክብረት ኢለ ኣይኮንኩን ኣምፅዮ። ኩልና ክንፈልጦ ዘለና ግን እንታይ ኮይኑ ሰብ ነንሕድሕድ እዩ ዘይረዳዳእ ዘሎ? ሱሳ ኣላታ እንታይ እዩ? ኣብ መንጎና ሰብ ጌርና ኣለና። ነዚ ሰብ ዝገበርና እንታይ ኢና ክንገብር? እዚ ኩሉ ግዜ እቲ ልቢ ናይ ኤርትራዊ ክኽፈት ኣሎ። እቲ ቅንዕና ዝበሃል፣ እቲ ጅግንነት ዝበሃል፣ እቲ ትብዓት ዝበሃል፣ ንዘይበርሃልካ ነገር ትሓቶ ንሓውካ ንምንታይ ትሓሚ ብድሕሪኡ ኾንካ? ንዘይበርሃልካ ትሓታ ንሓብትኻ ንምንታይ ትሓተን? ስለምንታይ ኣብዚ መፂኦም ዝረኣኹሞ ኣድሓነት መስሊማ ኢሉ ሓደ ድጎይ ነበረ? ምስልምና እንታይ ማለት እዩ? እስልምና ሃይማኖት እኮ። ተደልየ እስላማይ ክኸውን መሰል ኣለኒ፣ ተደልየ ክርስትያን ክኸውን መሰል ኣለኒ። ንዕኦም ግን ተጋሩ እዚኦም ቀለልቲ ከይመስለኩም። ሕጂ ኣብ ዓዶም መሰል ናይ እንታይ ዝበሃል የለን፣ መሰል ናይ ሃይማኖት የለን። እስላማይ ኣብ ዓዶም ካፍር እዮም ዝብሉ። ኣብ ዓድዋ ኣብ ኣኽሱም ኣይቅበርን እዩ ትግራዋይ። እዚ በዓ ኣስላማይ 30 ኪሎ ሜተር ይኸይድ። ንዕኡ ከማን ፍሕርዎ፣ ለይቲ ለይቲ ዝብኢ ፍሕርዎ ይብሉኻ። ምኽንያቱ፣ ዝብኢ ኮይኖም በልዕዎ ነቲ ሬሳ። እዚ ምጽልኢ ገለ መለ ከይመስለኩም። ኣብ ትግራይ እዚ ሓደ ንቡር ዝኾነ ሕቶ እዩ። ዝብኢ ኮይኖም በልዕዎ ነቲ ሬሳ። ሰብ እዮም ግን ዝብኢ ኮይኖም በልዕዎ። ቀትሪ ባዕላቶም ቀትልዎ፣ ምሸት ከዓ ፍሒሮም ፍሒሮም በልዕዎ። እዚ እቲ ናይ ባህሊ ናይ ትግራይ እዩ። ኣብዚ ደየለ መሰል ሕጂ ሃይማኖት መሰል ናይ ነጋሽ ዶ ናይ ገለ ደይሎም ሕጂ እንታይ ይገብሩ? ይጉስጉሱ ሰብ። ነጋሽ ከም ሃይማኖት ዘይቅበረሉ ዓዲ እንድሕር ኣሎ፣ ተቓሊስሉ ዘይከብረሉ ዓዲ እንድሕር ኣሎ ኣብ ትግራይ በየን ኣሎ እዩ ሃይማኖት መሰል ዝበሃል? እዚ ሕጂ እቲ ነጋሽ ዝብሎ ዘሎ ከማን ወላ ባዕላቶም ከምቲ ክርስትያን ዝብሎ ሕስው ኣቢሎም ኣስላማ ይብሉ፣ ሕስው ኣቢሎም ባዕሎም ዘይገብርዎ ነገር የለን፣ ዘይኣልምዎ ነገር የለን ንሳቶም። ሕጂ እቲ መን ኢኹም ሓደ ዝኸልቢ ናይ ቱርኩ ድዩ ናይ ገለ ድነብሕ ደሎ ንኽስቶ ንዕመስልሚ ንዕስቶ ሓደ ኸማን ሳሙኤል ዝበሃል ኣለኩም ዓጋመ ኣብ እስራኤል ናይ ክርስትያን ሓላይ ተመሲሉ ከርእየኩም እየ ኢሉ ንዕኡ ንዕባ ተዛረቢ ንዕባ ከምዚ ገይሩ ደንጊፁ ይኮነን። እቲ መስርሕ ኩሉ እቲ መርበብ ሓደ እዩ ናቶም። እቲ ስላማይ ምስኡ ርክብ ኣለዎ። እቲ ስላማይ ዝብሎ ዘሎ እዚ ዝተፋሓፊሐ ዘሎ ሽሙ ይፈልጦኒ እድሪስ ድዮም ገለ ትብልዎ እሱ ርክብ ናይ ወያነ ኣለዎ። እቲ ትግራዋይ ዝብለኩም ሳሙኤል ርክብ ኣለዎ። እታ ደሓነት ትብልዋ ዘለኹም ጽልልቲ ርክብ ኣለዋ ምስኦም። እዚኦም ደይ መደይሎም እንታይ እዮም? ነዚ ህዝቢ ከባልዕዎ ኣብዚ ሶሻል ሚድያ። እቲ ናይ መን እዩ እቲ መርበብ እንድሕልኩም፣ እቲ መርበብ ብምሉእ ህዝቢ ኤርትራ ክፈልጦ ዘሎ መርበብ ናይ ማሕበር ለማኖ ትግራይ እዩ። እዚ መርበብ ንዓና ምናልባት ኤርትራውያን ነንሕድሕድና ክንበኣስ ግዜ ከማን ክህልወና ኣይግብኦን እዩ። ነንሕድሕድና ክንቋየቕ ግዜ ክህልወና ኣይግብኦን እዩ። ስለምንታይ እንድሕር ኢልና ማሕበር ለማኖ ትግራይ ካብቲ ዝዓበየ ስጋዕቲ ዝነኣሰ ንዓና ንምብትታን ብዘይተንከፎ ነገር ኣርእስቲ የለን። ብሃይማኖት ምስልምና፣ ብሃይማኖት ክርስትና፣ ብዓሌት ኣውራጃ፣ እዚ ኩሉ እዚ በስማት ናይ ኤሪትራውያን፣ ብስእሊ ናይ ኤሪትራውያን፣ በስማት ናይ ጀጋኑ ናይ ደንደናትና፣ ብስእልታት ናይ ጀጋኑና፣ እዚ ኩሉ እዚ ካብ ትግራይ እቲ መርበብ መበገሲ እዩ። ንህዝቢ ኤሪትራ ብነፋሪት ኣይትኽእሎ፣ ንህዝቢ ኤሪትራ ብታንኪ ኣይትኽእሎ፣ ንህዝቢ ኤሪትራ ብኻላሽን ኣይትኽእሎ፣ ንህዝቢ ኤሪትራ ብብሬን ኣይትኽእሎ። እታ እንኮ ምርጫ እንተረኺብካዮ ስምስቲ ኢኻ ቅተሎ። ናይ ትግራይ ጭርሖ እዩ። እንተዘይኮይኑ ኸ ኣብዚ ሶሻል ሚድያ ንመፅእ ሰላዕና ሰሊዕና ኢሎም ብዓበይቶም ኮፍ ኢሎም እዮም ምሳና ደምስዩ። ስብሓት ነጋ ምሳና ኮፍ ኢሉ ምስ፣ ደብረፅዮን ኮፍ ኢሉ ምስ፣ ነናቶም ኣለዎም። እቲ ዝረኣኹሞ ስዩም መስፍን ምሳና ኮፍ ኢሉ ምስ። ኣነ እኮ ብሶሻል ሚድያ ዋጋ ኤሪ ፕረስ ትበሃል ናይ ህግደፍ እያ መበቆላ። ነዚ ሰብ ቆፂሩሲ ህግደፍ ኮፍ ኢሉ ምስኡ ክሓድር። ትግራይ ማለት ግን ኣብ ውሽጢ እንድሕር ሪኢኹሞ በዓል በረኸት ስምኦን ነዚ ኣብ መጀመርያ ኣብ ናይ ፓልቶክ ዝነበረ ኮፍ ኢሎም እዮም ደምሲ ነይሮም። ንምንታይ? ንህዝቢ ኤርትራ ንምብትታን። ስለዚ ህዝቢ ኤርትራ ትፈልጦ ዲኻ? ንፈልጦ ዲና? ብኣፍ ንፈልጦ ኢና፣ ብተግባር ግን ክሳዕ ሕጂ ኣይፈለጥናዮምን። ዝኾነ ሰብ ኣነ ምናልባት ብሓይልታት ከረዳእኩም ወይ ከዓ ብኣሃዱ ከረዳእኩም፣ 491 ኣብ ግንባር ቡሬ እንተላ፣ 381 ኣብ ግንባር ባድመ እንተላ፣ እዚአን ንመን እየን ወፅአን ዘለዋ? እዚአን ኣንጻር ጸላእተን ሃገረን ከድሕና ህዝበን ከዕቁባ እየን። እዚአን በኣሳ ሪኢኹም ትፈልጡ? ኣብ ባይታ እየ ዘለኩም ዘሎ። ካብኦም ወፂና ዝመፃና ሰብ ግን ኣብ ሶሻል ሚድያ ንበኣስ። ኣነ እኮ ወዲ 94 የብል፣ እቲ ሓደ ከዓ ወዲ 38 የብል። ዋይ ንምንታይ? ወዲ 38 ንሃገር ክተድሕን ወፂኻ? እወ። ኣብዚ ሶሻል ሚድያ እየ ዝብል ዘለኹ። ወዲ 39 ንሃገር ክተድሕን መፂኻ? እወ። እንታይ ደባእስ ኣለካ ዳ? እዚ ኩሉ ግዜ እንተስ ብሰበይቲ፣ እንተስ ብዓርኪ፣ እንተስ ብተመሳሳሊ ዘመድ ኮንካ ምምፃእ፣ እዚ ኢድ ናይ ትግራይ ዘለዎ። ዝኾነት ኣሃዱ ናይ ህዝባዊ ግንባር ንኣታ ናታ ክተጥቅዕ ሓሲባ ኣይትፈልጥን። ንኣሃዱኻ ምጥቃዕ እንድሕር ኣለኻ መንግስቲ ዝበሃል የለን ማለት እዩ። ንምንታይ ኣብዚ ነንሕድሕድና ኣብ ሶሻል ሚድያ ንጠቃቃዕ እንተልኩም፣ ኩሉ ኤርትራዊ ክፈልጦ ዘለዎ እዚ ኢድ ናይ ትግራይ እዩ። ኢድ ናይ ትግራይ እዩ። ሓደ ካብቲ ቀዳማይ ቅድሚ ሕጂ መጀመርያ ዕላማታት ዝነበሮም ብሓንቲ ዓጋመ ማለት ወይጦ ሊያ ባሕሪ ነጋሽ ትበሃል፣ ነዚ ገለ ናትና ሚድያ ህዝባዊ ግንባርን ስነ ሓሳብ ህዝባዊ ግንባርን ታሪክ ህዝባዊ ግንባርን ክሃስስ ኣለዎ ተባሂሉ፣ ነቲ ታሪክ ናይ ህዝባዊ ግንባር ገዲፎም ናይ 3000 ዓመት ጽንጽዋ ይዕልሉ ነይሮም። ጽሑፍ ካብ ጎጉል ኣውፂኦም። ቀናጅማጅ ክስቶ፣ ግራጅማጅ ክስቶ በዓል ፈረስ ዝነበሩ ገለ ሚድያ ናትና ኣሎ ካብኡ ዝፅሕፍ ዝነበረ። ስኽፍ ከይብለኩም ዝዋልታ ዝበሃል ሓደ ካብኦም ንሳቶም ዓሲቦሞ ዝነበሩ ማለት እዩ። ብፍላጡ ድዩ ዘይምፍላጡ ኣላሁ ዓለም፣ ክነቕፎ ኢለ ኣይኮንኩን። ሕጂ ኣብ ከምኡ ዓለም የለኹን። ግን ሓደ ካብቲ ንሱ ምፅሓፍ ጀሚሩ ዝነበረ ክትተባባዕ ኣለዋ እዛ ሰብ እዚኣ። ኣዳል ቮይስ እታ ተሳኢላ ዝነበረ ስእሊ ናታ ድዩ ኣይኮነን? እታ ስእሊ ትግራዋይ ትፈልጥዋ ኣይፈልጥዋን እዮም። እንታይ ዳ ኣብ ሜድያ ምዝራብ ጥራይ ስለ ዝፈልጡ ጥራይ እዮም። ኣጠቓቕማ ሜድያ ስለ ዘይፈልጡ፣ ናይ ስራሕ ሜድያ ስለ ዘይፈልጡ ክጋገዩ ከዓ ይኽእሉ እዮም። ተጋጊኻ ግን ክትወድቕ የብልካን፣ ክትእረም ኣለካ። ተኣሪምካ ኢኻ ቦታኻ ክትመጽእ ዘለካ። ሓንቲ ንዓኣ መሳርሕታ ትግራወይቲ፣ ገለ ካብቶም ኣባላት ናትና ዝነበሩ ንወዲ ሰውራ፣ ጓል ቤት ትምህርቲ ሰውራ ኮይና ሓንጎሉ ፋም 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 ስጋዕ ትብል ዕሊላቶ። የለን፣ ኣብ መጨረሻ ፋክ ይብላ ጸሪፋቶ ከይዳ። ኣነ እንዴት ኣን ትግራዋይ ዝጸልእ? ኣብ መጨረሻ ንዓይ መስጊናትን ንዑ ጸሪፋቶ ከይዳ። እንታይ እዩ እዚ ሕጂ? ኩሉ ግዜ እንድሕር ርኢና፣ ንሕና ኩላህና ብጾት እንዲና፣ ንሕና ኩላህና ኣሕዋት እንዲና፣ እንታይ ደባእስ ኣለና? ኣነ ዝኾነ ኤርትራዊ ዝገርመኩም ቅንጣብ ዝበሃል ዋላ ምሳይ ተባኢሱ ኣነ ኣይበኣሰን እዩ ብልበይ። ኣነ ዘገድሰኒ እንታይ እዩ? ሃገረይ፣ ህዝበይ እዩ ዘገድሰኒ። ህዝበይ ኣብ ሓደ ኣካል፣ ኣብ ሓደ ተምሳል እንድሕር ተጠሚሩ፣ ሃገር ከልምዕ፣ ሃገር ክዕቅብ፣ ሃገር ከውሕስ፣ ካብኡ ንላዕሊ ሃብቲ የለን። ኣብዚ ደኣ እንታይ ደባእሰና ኣሎ? ኣብ ኣሜሪካ ዘሎ ሓወይ እንታይ ኢለ እየ ድባእሶ? ኣብ ካናዳ ዘላ ሓብተይ እንታይ ኢለ እየ ድባእሳ ኣነ? እንተ ተጋጊ ግን ኣነ ክእርም መሰል ኣለኒ። ክጸልኣኒ ይኽእል እዩ። ይጽልኣኒ እምበር ነቲ ሃገራውነት ናተይ ግን ኣየጉድሎን እዩ። ሎሚ እንተ ጸሊእኒ ጽባሕ ግን ክፈትወኒ እዩ፣ እቲ ሓቂ ምስ ፈለጦ። ሕጂ ኣነ ንዝኾነ ኤርትራዊ ሄኖክ ከም ዝገብር እዩ፣ ሄኖክ ከም ዝገብር እዩ፣ ብየለ ኢኹም ትዛረቡ። ኣነ ንተጋዳላይ ጸሪፈ ይፈልጥ፣ ንተጋዳላይ ኣቋሺሸ ይፈልጥን እየ። ብውልቂ እንድሕር በዲሉ ግን ኣነ ይገድፈኒ። ለማናይ ተኾይኑ ለማናይ ይብሎ፣ ሰራቂ ተኾይኑ ሰራቂ። ብውልቂ እየ ድብል ዘለኹ ሕጂ። ብሓባር ግን ነቲ ገድሊ ህዝባዊ ግንባር ኣነ ስም ኣጠሚቐዮ። እንታይ እዩ ስም? ተጋደልቲ ህዝባዊ ግንባር ሃዋርያ። እዚ ናተይ ስም እዩ። ቅድመይ ዝሰነዶ የለ፣ ቅድመይ ዝጸሓፎ የለ። ኣብዚ ማስ ሜድያ ኣብ ካልእ ቤተ መንግስቲ ክህሉ ይኽእል እዩ። ኣብዚ ናትና ሜድያ ግን እዚ ንመጀመርያ እዩ። ሕጂ ንምንታይ ኣምፅኤዮ እንድሕልኩምኒ፣ ብድሕሪ ሕጂ ዝንጋገዮ ዘለና ኣብ ነንሕድሕድና ንግሆ ዓይና እንዳሓስየት ሰበይቲ ሲ ሕሜታ ትፅሕፍ። ሕሜታ ንምንታይ እዩ? እዚ እኮ ናይ ምልክት ጭንቀት ናይ ድኽመት እዩ። ንምንታይ ትሓምዮ ንሰብ? ኣነ እንድሕር ደስ ኣይበለኒ ንዳዊት ወዲ ህግደፍ፣ ደዊለ፣ ዳዊታ፣ ንምንታይ ኢኻ ከምዚ ኢልካኒ? ንምንታይ ከምዚ ትብለኒ? ኣነ እንታይ ገይረካ? እብሎ፣ ሓወይ እንዲ። ዋላ ሓሪቑ እንተመሊስለይ፣ ኣነ ምኦም ይበልኩኻ፣ ኣይትቀየመኒ። እንታይ ደቀይም ኣለኒ ኣነ ምስኡ? ሻባይ እንድሕር ወዲ ኤረይ ከምኡ ኢሉኒ ኸ፣ ኣነ ንሻባይ፣ ኣነ ዝኾነ ነገር እንድሕር ጉድለት ርእየሉ ጥራሕ እየ ዝዛረቦ። ተዛሪበዮ ማለት ግን ጸሊኦዮ ማለት ኣይኮነን። ኣሪመዮ፣ ተኣረምዮ፣ ይነቕፎ እየ ዘለኹ። ነንሕድሕድና ብውሽጢ ኸኣ ክንነቓቐፍ ኣለና። ብውሽጢ ኸኣ ክንረዳዳእ ኣለና። ምኽንያቱ ተሰሓሒልና ጥራይ ክንከይድ ኣለና። ተሰሓሒልና፣ ተሰሓሒልና ኢና ክንከይድ ዘለና። ንሕና ክንዲ እምባ ድኸውን ጸላኢ ኣለና። ንሕጂ ዘይኮነ ንመጻኢ ወለዶ ሓደ ሓደገኛ ዝኾነ ኣረሜን ገበል ኣለና። እዚ ገበል እዚ ወይ እዚ ተመን እዚ ንሕና ንዕኡ ሓቢርና እንተዘይቆሪጽናዮ ክሳዱ ከምዚ ንኸዶ ዘለና ኣብ ሶሻል ሚድያ ሕጂ 60 ኣላታ ማለት እዩ። ንኣብነት ኣነ ዝፈልጦ ኣብርሽ ዘይፈልጦ ክኸውን ይኽእል እዩ። ኣብርሽ ዝፈልጦ ኸኣ ኣነ፣ ዘይፈልጦ ኸኣ ኣነ ክፈልጦ ይኽእል ይኸውን እዩ። ንሃገር ክጠቅም ዝኽእል፣ ንህዝብና ክጠቅም ዝኽእል ክስቶ ትግራዋይ እዩ፣ ክስቶ ከምዚ፣ ክስቶ ከምዚ እንድሕር ሰብ ክጸልኣኒ የብሉን። ንዕኡ የጽንዓዮ ሓቂ ተኾይኑ። እንታይ ገይረዮ? ኣነ ናይ ውድድር ሜድያ የብለይ፣ ናይ ውድድር ትግርኛ የብለይ፣ ናይ ውድድር ቢዝነስ ትካል የብለይ። ኣነ ውድድረይ እንታይ እዩ እንድሕልኩምኒ? ኣንጻር ናይዞም ኣረሜን ማሕበር ለማኖ ትግራይ ንህዝብና ን100 ዓመት ከይምዕብል ንድሕሪት ዝመለስዎ፣ ነዴታትና ድዘመተ፣ ነዴታትና ዝተጋሰሰ፣ ጥሪትና ድዘመተ፣ ንዘይተደልየ ኲናት ኣውጁ ኣስታት 20,000 ሰማእታት ዘኽፈለና፣ ዓድታትና ጎቢጡ ደሎ፣ ብዘይካ ምስኡ ውድድር የብለይን ኣነ። ብዘይክኡ ኸኣ ጸላኢ ዝበሃል የለን። ኣብ ህይወተይ ሙሉእ ኣነ ምሸት ምስ ደቀስኩ ንጉሄ ትስእ። ጸላኢ የብለይ። ኣብ መገዲ ሸለብ ገለብ ድብለሉ የብለይ። ተቃዋሚ ኹን ጸላኢ የብለይ። ደጋፊ ኹን ጸላኢ የብለይ። ኣነ ጸላኢየይ ትግራዋይ። ትግራዋይ ግን ንዓይ ንዓነይ ሻሂ ንስተ ኢሉ ስሚ ከስተየኒ ምዃኑ ፈልጥ ኣይከይድን እየ ምስኡ። ወይ ጠንቋላይ ወዲ ጠንቋላይ ሃሜን ሃሜን ኢሉ ገለ ገብረለ ይኸውን፣ ኣላሁ ኣዕለም፣ ኣነ ኣይከይድን እየ ምስኡ። ኤርትራዊ ሓወይ ግን ሸሞንተ ቀርኒ ተቃዋሚ ዘለዎ ኣነ ፈታዊ እምበር ጸላኢ ኣይኮንኩን፣ ጸላኢየይ ከኣ ኣይኮነን ንሱ። ብከንፈሩ ክጸልኣኒ ይኽእል እዩ፣ ብውሽጢ ግን ኣይጸልኣንን። እንድሕር ደምን ዓጽምን ኤርትራዊ ኣለዎ ማለት እዩ። ደምን ዓጽምን ኤርትራዊ ዘለዎ ንኤርትራዊ ስለምንታይ ኣጥቅዖ እንድሕር ኢልኩም፣ እዚ ንብሎ ዘለና ኣብ ውሽጥና ስለ ዝኣትዉ እዮም። ዘይ ኤርትራውያን ኣብ ውሽጥኻ ኣትዮም ኣለዉ። ስለዚ እንታይ እዩ? ገዛኻ ፈትሽ፣ ህይወትካ ፈትሽ። ኣብቲ ዝሓለፈ ብዙሕ ርብርብ ነይሩ፣ ብዙሕ ርብርብ ነይሩ፣ ብዙሕ ርብርብ። ንምንታይ? ንሕና ከምዚ እንደይንገብር፣ ንሕና ከምዚ ዘይንገብር። ኣብዚ ሙሉእ ዓለምሲ ሙሉእ ሜድያ ክኽፈት ከማይ ዝጸዓረ ሰብ ኣሎ ይብልኒ ኣነ። ከማይ ዝጸዓረ እየ ኣሎ ኣይብልን እየ። ንምንታይ? ንሕና እዛ ንሪኣ ዘለና ዓለም ፈጣሪ ከም ዝጥዕሞ ገይሩ እዩ ናይ ገሌና ቀትሪ፣ ናይ ገሌና ለይቲ ገይርዎ። ስለዚ እቶም ናይ ለይቲ ኣብቲ ናይ ለይቲ ይርእዩ፣ እቶም ናይ ቀትሪ ኣብ ናይ ቀትሪ ይርእዩ። ስለዚ ሰብ ክበዝሕ ኣሎ። ኣብ መን? ኣብ ነፍሲ ወከፍ ክፍለ ዓለም። ሰብ እንድሕር በዚሑ እንታይ እዩ ክገብር ዘሎ? እዚ ግን ንሓንቲ ኤርትራ ክኸውን ኣሎ። ንንቕሓት፣ ንውዳበ፣ ንሓድነት፣ ንጥምረት። እዚ ሜድያታት እዚ ናትና እንተበዝሐ እዚ ክገብር ኣሎ። ኣብ መንጎ ንምንታይ እዩ ሰብ ዝኣትወካ? ንምንታይ ኢኻ ንሰብ ትጸልኦ? ምናልባት ናይ ስነ ኣእምራዊ ጸገም ከጋጥመካ ክእል ይኸውን እዩ። ግን ከ ዝኾነ ኤርትራዊ ዓቢ ይኹን ንእሽተይ፣ ተቃዋሚ ይኹን ደጋፊ ኣብ ነንሕድሕድና ኩሉ ዕላማታትና ንምንታይ እዩ? እቲ ተቃዋሚ ንሃገር፣ ደጋፊ ንሃገር እዩ። ቅድም እንታይ ክገብር ኣሎ? ሃገራዊ ረብሓ ከቐድም ኣሎ። ሃገራዊ ረብሓ ዘየቐድም ደጋፊ ኣይኮነ፣ ተቃዋሚ ኣይኮነ። ሃገራዊ ንቕሓት ዘይብሉ ደጋፊ ኣይኮነ፣ ተቃዋሚ ኣይኮነ። ውልቃዊ ባንዴራ ጌርካ ምስዕሳዕን ዘይምስዕሳዕን ንሱ ሃገራውነት ኣይገብረካን። መጀመርያ ንስኻ ክትነቅሕ ኣለካ፣ ክትውደብ ኣለካ፣ ክትዓጥቕ ኣለካ። እዚ ኸኣ ሓያል ስነ ኣእምራዊ ኣቋማ እዩ እምበር ፈንጂ ቡምባ ኣይበልናን። ዋላ እቲ ተቃዋሚ እየ ዝብል ንቑሕ ክኸውን ኣለዎ። ንምንታይ እዩ? ፈታዊኡ ክፈቱ ኣለዎ። ንመን? ንሓዉ። ጸላኢ ክጸልእ ኣለዎ። ነቲ ስነ ሓሳብ ናተይ ክበኣሶ እምበር ንዓይ ክበኣሰኒ ይብሉ። ንዓይ በትሪ ከልዕለለይ ይብሉ። ንኣነ በትሪ ከልዕለሉ ኣይደልን እዩ። ሓወይ እዩ። ንምንታይ እዩ ደኣ እሞ እዘን ኩለን ማዕቢለን ንሕና ዘይማዕበልና? ብሰንኪ ዝንቢ። ብሰንኪ ትሑት ኣተሓሳስባ፣ ድሩት ኣተሓሳስባ፣ ንሕና ሰራዊት ዘይነበረና። ልዕሊ 150,000 ሰራዊት ኣብ ጣልያን ነይሮም። ታሪኽ ጣልያን ታሪኽ ኤርትራውያን እዩ። ልዕሊ 80,000 ኣብ ናይ ኣኽሱም ነይሮም ዝተሳተፉ ኤርትራውያን። ብኤርትራውያን ዝዓወት ዝመፁ እዩ። ውዳበ ስለ ዘይነበረ፣ ንቕሓት ስለ ዘይነበረ፣ ትግራዋይ ተዋጊኡ ንጣልያን ክስዕር ኣይክእል፣ ነንጭዋ ክቐትል ኣይክእልን እዩ ትግራዋይ ብመድረኽ። ኣነ ንትግራዋይ ከምዚ ጻብዕተ ይፈልጦ እየ። ዋላ ኣነ ዓብየ እየ በል፣ ዋላ ጳጳስ እየ በል፣ ዋላ ሰበይቲ፣ ዋላ ሰብኣይ፣ ትግራዋይ ማይ ክበካ ክእል እየ ኣነ። ትግራዋይ ታሪኽ ክሰርሕ ኣይክእል፣ ታሪኽ የብሉን። ትግራዋይ ካብ ገዝኡ ወፂኡ ዘይሸይን እዩ። ስብሓት ነጋ ኸኣ ተዛሪቡሉ እዩ። ቅድሚ 1967 እዩ ብረታዊ ቃልሲ ናትና ምጅማር ትግራዋይ ውኻርያ ሸያን ኣብ ገዝኡ እዩ ነይሩ። እወ፣ መዓስ ዳይ መኽሱም ተሰሪሑ? ቅድሚኡ እንድሕር ጅግና ዘይነበረ ጅግና ኣይኮነን። ስለዚ ንሕና እቲ ውዳቤን ንቕሓትን ስለ ዘይነበረና እምበር፣ ኲናት ዓድዋ ናትና እዩ፣ ኲናት ትርብሉ ናትና እዩ፣ ኲናት ሶማል ናትና እዩ። ናይ ዝኾነ ኲናት እንድሕር ሪኢኹሞ፣ ጉራዕ ናትና እዩ። እዚ ኲናታት እዚ ግን እንታይ እዩ? ሓያል ውዳበ፣ ሓያል ንቕሓት፣ ከምዚ ናይ መሪሕነት ህዝባዊ ግንባር ውሕሉል ስለ ዘይነበረና ጥራይ እዩ። እዚ ኩሉ እምበር ንዓና ብጅግንነት ክሓልፈና ዝኽእል ተፈጢሩ ብዛ ዓለም ኣየሎ ይብል እየ ኣነ። ንሞት ዝቀዳደም ኤርትራዊ ጥራይ ኣብ ዓለም። ብዘይ ዝኾነ ይኹን ረብሓ ንጅግንነት። ሰበይቱ ገዲፉ እኳ እዩ ንትርብሉ ዶ ኸይዱ ነይሩ። ሰበይቲ ተሓጽያ ተሓጽኖት ከላ እኮ እዩ ገዲፍዋ። ንምንታይ? እቲ ጅግንነት እዩ ደኺደ ዘሎ እምበር ትርጉሙ ኣይኮነን ዝፈልጦ ዘሎ። ሰብ ትርብሉ ከይዳ ትቋሻመድ ኣላ፣ ኣነ ኸኣ ኣብዚ ሕጽኖት ተራእይኒ። እንታይ እየ? ንምንታይ? ንቕሓት የለን፣ ጅግንነት ጥራይ። ኤርትራዊ ኣይኮነን ዘርኣይ ደረስ ኣብ ሮማ መጺኡ ኣብ ዓዶም ብሴፍ ገይሩ ዝቆረጾም? ትግራዋይ ድዩ? ጎደና ዘርኣይ ደረስ፣ ኣሃዱ ዘርኣይ ደረስ፣ ኢትዮጵያዊ ሰራቂ እዩ። ትግራዋይ ሰራቂ እዩ። ብዘይ ታሪኹ ክሕበን ይነብር። ታሪኽ ዝበሃል ኣብ ትግራይ የለን። ታሪኽ ኤርትራዊ ግን ኩሉ ተሰሪቑ። ትማሊ ትማሊ ከማን ናይዚ ህዝባዊ ግንባር ዝገበሮ ብታሪኽ ናይ ወያነ መጽሓፍቲ ተሓቲሙ። ነዚ ናትና ታሪኽ፣ ነቲ ናትና ኸኣ 30 ዓመት ኮንቱ ኢሎም ከኣ ኣንጻር ናቱ፣ ነቲ ናቶም ታሪኽሲ ኮንቱ 27 ዓመት ቃልሲ ወይ 17 ዓመት ቃልሲ ገዲፎምስ ኮንቱ ናይ 30 ዓመት መግዛእቲ ኢሎም። ቃልሲ ናይ ኤርትራ ኢሎም። እዚ ሕጂ ናይ ትግራይ እዩ። ክም ብመትከል ሰብ ክሕበን እንድሕር ኮይኑ፣ ጅግና ክበሃል እንድሕር ኮይኑ፣ መጀመርያ ሕቡን ብህዝቡ ክኸውን ኣለዎ። ሕቡን ብታሪኹ ክኸውን ኣለዎ። ሕቡን ብሃገሩ ክኸውን ኣለዎ። ካልእ ዋጋ ከይመስለኩም፣ ዋላ ገንዘብ ክህልወኩም ይኽእል እዩ፣ ዋላ ካልእ ክህልወኩም ይኽእል፣ መካይን ክህልዋኩም ይኽእል እየን፣ ጽቡቕ ስራሕ ክህልወኩም፣ ብታሪኹን ብህዝቡን ብሃገሩን ዘይሕበን ሰብ ሙሽሙሽ እዩ። ታሪኽካ ኣኽብር፣ ስገደሉ ከም ሃይማኖት። ታሪኽካ ስገደሉ። ልዕሊ ታሪኽ ህዝባዊ ግንባር ህዝቢ ኤርትራ ታሪኽ የለን ኣብዛ ዓለም። ነዚ ታሪኽ እዚ ንምዕቃቡ ኸኣ ዋጋ ክፈልሉ። ሎቕመጽመጽ ኣይትበሉ፣ ሸርተፍተፍ ኣይትበሉ። ገንዘብ ኣስሒትኩም ገሌኹም ከምዞም ስነ ጥበባውያን ብፍላይ ሓንቲ ሰበይቲ ሲ እንታይ ትብል ነይራ፣ ንኹሎም ደኣ ከይልኩም እምበር ደራፍን ሸርሙጣንስ ሓደ ዓይነት እዮም ትብሎም ነይራ። መርገጺ ዝበሃል ዘይብሎም ሪኢኹም እዞም ኩሎም ስነ ጥበባውያን ናበይ ገጾም ይኸዱ ኣለዉ? እንታይ እቲ ዕላምኦም? ኣብ ገንዘብ ረብሓ ስለ ዝኣምኑ ጥራይ። ሸተት፣ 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 ሸተት ንምንታይ እዮም? ምእንቲ ገንዘብ ተዘይኮይኖም ታሪኽ ጠፊእዎም ኣይኮነን። ታሪኽ ገንዘብ የብሉን፣ ታሪኽካ ምዕቃብ። ሃይማኖትካ ምዕቃብ ገንዘብ የብሉን፣ ክብሪ ግን ኣሎ። ነፍሲ ወከፍ ኤርትራዊ ሃይማኖቱን ታሪኹን ተዓቂቡ ክብሪ ኣሎ፣ ገንዘብ ግን የብሉን። ገንዘብ ሎሚ ኣሎ፣ ጽባሕ የለን። ታሪኽካ ግን ዓቅቦ፣ ንውሉድ ወለዶ ኣውርሶ ንደቅኻ። ንምንታይ እዞም ኣብ ዲያስፖራ ዝተወልዱ ኣሕዋትና፣ ኣብ ዲያስፖራ ዝተወልዳ ኣሕዋትና ኣዝዮም በላሕትን ረቀቕትን ኢልና ነመንጉሶም? ሳላ ወለዶም እዮም። ወለዶም ዘውረስዎም እዮም እምበር፣ ስቕ ኣቢልካ ኣብ እንግሊዝ፣ ኣብ ኣሜሪካ፣ ኣብ ካናዳ እተወልደ ቆልዓ ልዕል ኣቢሉ ኣይወርስን እዩ። ትግራዋይ ምወረሰ ተዝወርስ፣ ኣምሓራይ ምወረሰ ተትወርስ፣ ወዲ ኬንያ ምወረሰ ተዝወርስ፣ ወዲ ኡጋንዳ ምወረሰ ተዝወርስ፣ ኤርትራዊት ኣደ ጥራይ እያ ተውርሶ። ኣደ መምህር ናይ ቤት እያ፣ መብራህቲ ናይ ቤት እያ። ንወዳ ንጓላ ስሒላ ትዕቢ ካሰ። ስለዚ ፍሉያት ሓይልታት ንብሎም እዞም ኣብዚ ተወሊዶም ዝዓበዩ ንምንታይ ኢና ንብል? ወሪሶም እዮም። ናይ መን? ናይቶም ጀጋኑ ስድራ ቤቶም። ጅግና ስድራ ቤት ጅግና ውላድ ይዕቢ። ተባዕ ስድራ ቤት ተባዕ ውላድ ይዕቢ። በሊሕ ስድራ ቤት በሊሕ ደቅኻ ይዕቢ። ኮንቶ መንቶ ተኾይኑ ናይ ጥርሙዝ ከዓ ኮንቶ መንቶ። ኣብ ደገ ዝውለዱ እዚኦም እንታይ እዮም? ስቕ ኢሎም እዮም ካብ ቁጽጽር ካብ ወጻኢ ናይ ድሮጋ ዶ ናይ ሓሰውቲ ኮንኩም እቶም ከምኡ ትብሉ ስድራ ቤት። ናትካ ይወሲዱ፣ ናትኪ ይወሲዱ። እቶም በላሕቲ በላሕቲ ስድራ እዮም ዝዕብዩ። ዋላ ኣብ ኤሪትራ እንተሪእናዮ ኩሉ ግዜ ሰብ ክውለድ ከሎ ካብ ስድራ ቤት እዩ ዝብገስ። ሄኖክ ኣልዕል ኣቢሉ ኣነ ኣብ ጎልጎል ኣምፅኤ ስቕ ኢለ ሓደ ንፉዕ ሓደ በሊሕ ክኸውን ኣይሕሰብን እዩ። ክህልውኒ ኣለዎ ስድራ ብድሕሪት። ኣረይ ዘርእጋብላ ኣልዕል ኣቢሉ በሊሕ ክኸውን ኣይክእልን፣ ክህልዎ ኣለዎም ብድሕሪት። ዘርኣብሮኽ ሕማቕ ክኸውን ኣይክእልን። ንምንታይ ኣለዎ ብድሕሪት። ኣልዕል ኣቢሉ ይከውን እዩ። ስለዚ ሕጂ ነፍሲ ወከፍ ንሕና ምናልባት ኣብዚ ዘለናዮ ዘመን ኩሉና ሕጂ ብፍላይ ኣብዚ ሶሻል ሚድያ ኣብ ኣሰካፊ ኩነታት ኣለና። ኩሉ ግዜ የድለኩም ኣነ ዝሕብእብእ ዝበሃል ደሓን ኢና ከምዚ ኢና ከምዚ ኢና ከምኡ ዝበሃል የለን። ዋላ 100 እንተሎ 150፣ 50 ብላዕሊ ክቕመጥ ክህልወና ኣሎ። ነቲ ዘሎ ጉድለት ክንኣለልዮ ኣለና። ሰብ ብዛዕባ ህይወቱ ድሌቱ ክዛረብ ይኽእል እዩ። ብዛዕባ ህዝብን ሃገርን ድሕር ዝዛረብን ዝጽሕፍን ኣሎ ግን ጥንቁቕ ክኸውን ኣሎ። ደሓር ግብረ መልሲ ንጎ ተሲኻ እንዳንባሃኳ ዘይከውን ግብረ መልሲ። ተሓላቒ ናቱ ትመስል፣ ተሓላቒ ናይቲ ሃገር ትመስል። ኖ። ንሕና ኤርትራውያን ቅድም ቀዳድም ኣብ ውሽጥና ዘሎ ናይዚኦም ኣረሜን ቅነጽሪ ኣለና። ኣረሜን ማሕበር ለማኖ ትግራይ ከምዚ ነምሓሩ ዘባልዕዎም ዘለዉ፣ ነምሓሩ ዘቃትልዎም ዘለዉ፣ ኣብ ባይታ መሕለፊ ከሊእዎም እዩ መሪሕነት ህዝባዊ ግንባር እምበር፣ እንታይ ምገበሩ መስለኩም? ዘይገበርዎ ነገር የለን። ገለ ኣብነት ካብኡ ክጠቕሰልኩም። ችሮስ ትሪእዎ ኣለኹም፣ እዚ ዓጋመ ካልድ ዓብዱ እንታይ ይገብሩ ኣለዉ እንድሕር ሪኦምዎም፣ ለይትን ቀትርን ኤርትራውያን መሲሎም ብዘይ ዕርፍቲ ይጎዩ ኣለዉ። ኣነ ንችሮስ ብውሽጢ ይፈልጦ እየ። ምስ ችሮስ ግን ኣነ ትግራዋይ ኤርትራዊ ኣይኮንኩን። እንታይ ዕላማ፣ እንታይ ስትራተጂ ኣለዎ ግን ንሱ? ልክዕ ንስኹም ትብሉ ነዞም ህዝቢ እዚኦም ንዕኦም ተመሲለ ፋሕ ፋሕ ከብሎም እየ። ድቂሰ ማለት ዘበት እዩ ድብል። ጽልኢ ኣለዎ፣ ቅርሕንቲ ኣለዎ። ገና ናይ ኣባሻውል ዝገብርዎ ዝነበረ ከይተረፈ እዩ ዝዝክር። ገና ከሪኦም እየ፣ ኣብ ርእሶም ኣትየ ፋንፋን ከብለ። እዚ እዩ እቲ ናቱ ስትራተጂ። ምስኡ ኮፍ ኢልኩም ገሊኹም ከዓ ናቱ ሸር ትብሉ። ናቱ ሸር ትብሉ ኣለኹም ገሊኹም። ናይ ምንታይ ኢኻ ሸር? ናይ ዓጋመ ሸር ትብል? ናይ ዓጋመ ክትሰምዕ ትኽእል ኢኻ፣ እዝንኻ እዩ። ሸር ግን ንምንታይ ኢኻ ትብሎ? ሸር ንሓደ ክመሃረሉ ዝኽእል ሰብ እምበር ንዓኻ ክዕንወሉ ዝኽእል ሸር ኣይበሃልን እዩ። ፖብሽታ ይኽፈቶ እዩ። ኣናውንስሜንት ክፈሎ እዩ። ስለዚ ሕጂ ሓደ ከምዚኦም በዓል ችረስ ዝረኣኹሞም፣ እዚኦም በዓል ተመስገን ችረስ እንታይ እዮም ዝገብሩ? ለይትን ቀትርን ንመንግስትና ጸርፉ። ለይትን ቀትርን ንትግራዋይ ዝጸርፍ ኤርትራዊ ክህሉ ኢኻ ትደሊ። እሱ ኤርትራዊ ተመሲሉ ንመንግስትና ጸርፈሉ። ትግራዋይ ግን ኣቦኡ ትግራዋይ፣ ኣዲኡ ትግራዋይ። ብዘይካ እተን ዝበልዐን ዓደስ ወዲ ዓደስ ወይ ከዓ ስርናይ ዝበልዐን ኣብ ኤርትራ ናትና ተዘይኮነን እሱ ዓጽሙ ደሙ ትግራዋይ። ትግራዋይ ኮይኑ ግን ኣይኮነን ዝዋሳእ ዘሎ። ንኤርትራዊ ናብ ትግራይ ኪድ፣ ትግራይ ሰላም እዩ ዘሎ ብል። ዓዱ እንዲ ንዕኡ ሰላም እዩ ዘሎ። ስለዚ ሕጂ ኩሎም እንድሕር ሪኢኹሞም ኣብ ገለገለ እቲ ቀንዲ ዕላማኦም፣ እቲ ቀንዲ ስትራተጂኦም፣ ዋላ ኤርትራውያን ኣብኡ እንተረኣኹሞም ናቶም መጋበርያ እዩ። ናቶም ሸር ይብሉሎም፣ ኣጆኻ ምሳኻ ኣለኹ፣ ንወርደካ ዘሎ፣ ኣነ እከታተለካ ኣለኹ። ከምኡ ከዓ ክንደይ ጽሉላት ኤርትራውያን ኣለውና። ኣእምሮም ዝሰሓት ኣሎ፣ ዛሃይመር ዘለዎም ኣለዉ፣ ልዕሊ ዕድመ ኣለዉ። ሕጂ ነዚ ኩሉ ግዜ ግን ንሕና ምናልባት ጅግና ጅግና እንተተወሊዱ እዩ ዝቕለት። ሕማቕ እንተወሊዱ ግን ዝመት እዩ። መንበብቲ ንኹን። ፍላስፋ ወዲ ኤፍሬም እንታይ ኢሉ መስለኩም? ሓንቲ ሃገር እቲ ዝውለድ ዘሎ ሕብረተሰብ ዝሩግ ተኾይኑ የላን እዩ። የላን፣ ኣይትህሉን እያ፣ ክትዓኑ እያ። ሕብረተሰብ ናታ እንታይ ክኾን ኣሎ? በሊሕ፣ መስተውዓሊ፣ ረቂቕ፣ ካብ ሃመም ሓኸለ ከውፅእ ኣለዎ። ብቋንቋ ኣምሓርኛ ተዝኾነስ ሕራይ፣ ቋንቋ ትግርኛ ዝዛረቡ እኮ እዮም ደድሕሪኦም ንጎዩ። ቴሌፎን እንዳደወሉ ነቲ ህዝቢ ዘሸብሩ፣ በዓል ቺሮስ ማለት እዩ፣ በዓል ወዲ ቺሮስ። ኣነ ዝኾነ ትግራዋይ ናይ ዓጋመ ስም ሒዙ ወይ ናይ ኣምሓራይ ስም ሒዙ ወይ ገለ መለገለ ኣብቲ ውሽጦም ከምዚ ናቶም ተዝገብር ትግራዋይ እንታይ እዩ? የብሉን ወላ ሓንቲ ባምባ። ባምባ ወላ ሓንቲ የብሉን። ንሳቶም ግን እንታይ እዮም? ናይ ጀነራል ናይ ገለ ናይ ገለ ሒዞም እታ እንኮ ክገብሩዋ ድኽእሉ ኣብ ውሽጥና ንሕና ፋምፋም ነብሎም። ሕሉፍ ሕሉፍ ዘይንፈልጦም ስትረፍ እቶም ንፈልጦም ከም በዓል ወዲ ኪሮስ ኣዮኻ ናይና እንድሕር ክትብልዎም ኮንኩም ኣብዚ ኮንኩምስ እንታይ ኢኹም ክትብሎም? ካብኡ ሓሊፉ ደኣ እሞ እንታይ እዩ? ስለዚ ነዚኦም ወዲ ከምዚኦም እንታይ ኢኻ ኢግኖር፣ ዋላ እቲ ምክትታል፣ ዋላ እቲ ምክትታል ግደፎ። እንታይ ኢልካ ኢኻ ትግራዋይ ግደፎ። ኦሮማይ ኣጽኒዕኻ ኢኻ፣ ንዘየጽናዕኻዮ ተኸታተሎ። እንድሕር ኣጽኒዕኻዮ ግን መመሊስኩም ስእሎም ፖስት ትገብሩሎ፣ ረኣይዎ እዚ ቆማል፣ እዚ ገለ፣ እዚ ገለ፣ መሊስኩም ተናውሱ። እንታይ ኢልካ ቁማል እንዲ ስዳ? ቁማል ግደፎ፣ ፖስት ይትግበረሉ። ስለዚ ሕጂ ንሕና ነዚ ኩሉ እዚ ከምዚ ተመሲሎም ኣብ ውሽጥና ብዙሓት ነገር ስለ ዘለዉ፣ ዘሎን ዘየለን፣ ጓል ኹን ወዲ ኹን፣ በምሓርኛ ብትግርኛ፣ እሳቶም ኣብ ውሽጥና ኣትዮም ላህጃ ናይ ሓማሴን፣ ላህጃ ናይ ገለ፣ ላህጃ ናይ ገለ፣ ክንደይ ድዕበነ። ኣቦይ ጥራይ 30 ጓሶት ዕብዩ። 30። ጠሓንቲ ጥራይ ናይ ኣደይ 70 ኾነ። እዚአን ሕጂ ቋንቋ ትግርኛ ክዛረባ ባህሪ። እዋ ባህሪ። ስለዚ ሕጂ እዚ ቋንቋ ትግርኛ ተዛሪቡ ኢልካ ተዘይኮንካ፣ እቶም ገሊኦም ኣይትሰምዖም ኢኻ፣ ለኸይ ለኸይ የለን። ንምኽንያቱ ንሶም ከዓ እንታይ ይመሳሰሉ? ምስ ገለ ናይትና ክፋል ፓርቲ ማለት እዩ። በዚ ናይ ሓማሴን ጓሳ ኮይን እንዳዓበይኻ ሻርባላ ታወዲ ዓጋመ ሕጂ በዓል ንሶም ዲቕ ዝበለ ዓጋመ። ስለዚ ሕጂ እንታይ ኮይኖም? ተቃወምቲ ኮይኖም ከ ኣጆኻ ክስቶ፣ ኣጆኻ ክስቶ ኢሎም ከባላልዑ ውዕሉ። ስለዚ ንሕና ሓደ መጀመርያ ኣነ ክለዋበኩም ዝደሊ ሓደ ኤርትራዊ ንኽብርኻ፣ ንህላወኻ፣ ደው ክትብል ኣለካ። ንመንግስቲ ዶ ንገለ ኣይኮነን። ኖ፣ እዚ ወለዶ እዚ ወይ እዚ ሃገር እዚ ከም ሃገር ክቕጽል፣ እዚ ወለዶ እዚ ከም ሃገር ክወርስ፣ መጀመርያ ንኽብርኻ ደው በል። ደው ክትብል እንተኾንካ ግን ሃይማኖትካን ታሪኽካን ዓቅብ። ህዝብኻ ኣፍቅር፣ ህዝብኻ ሕቆፍ፣ ሕድሕድ ተኸባበር። ክዋ ሓለፈ ተረፈ፣ እዚ ነንሕድሕድካ ኣሳትያ ማይ ምራኾት ጨብረቕ ጨብረቕ ግደፉ። ንሕና ኣይንምልእ ኣይንጉድል፣ ብዛዕባ ሃገር ዋናታት ኣለዋ። ከም ሕብረተሰብ እየ ግን ዝብለኩም ዘለኹ። ሕማቕ ሕብረተሰብ ከይህልዋ ኤርትራ፣ ኣብዚ ሶሻል ሚድያ ኣብ ዲያስፖራ ዘለና ደው ክንብል ኣለና። እምበር ብዛዕባ ሃገር ተንቤናይ ዋላ ኣብ ዓመት 30 ሚልዮን ውለድ፣ ዋላ ኣምሓራይ 30 ሚልዮን ውለድ፣ ንዓና ንኤሪትራውያን ክብርና፣ ታሪኽና ክጥንቅፍ ዘይክእል ኣለኹልኩ ነዛ ሃገር ዝብል ኣብቲ ሃገር ኣሎ። ዘሰክፈኩም የብልን፣ ክንስከፍ የብልናን። ንዓ ኢሎም ኤርትራውያን ዝተወልዱ ኣለዉ፣ ዝተጠንሱ ኣለዉ ሕጂ። ንዓ ኢሎም ዝተጠንሱ ኣለዉ። ንኤርትራ ኢሉ ዝተወልደን ዝተጠንሰን ኣሎ። ንሕና ግን እንታይ ዳ እዩ ዘዛርበና ዘሎ? ከም ሕብረተሰብ ኣብ ሶሻል ሚድያ እንታይ ደባእስ ኣለና? እስኪ ንሄኖክስ በዲልኒ ዝብል ሰብ ተሎ ንዓይ ደውለሉ። ተቐይመካ እየ ትብል ተለኻ ሰብ ደውለሉ። በዲልካኒ ከምዚ ጌርካኒ ትብለኒ። ወይ ሄኖክ ኣነ ኤርትራዊ ጸሊ እዩ፣ ወይ ምሳይ ትወዳደር ኢኻ፣ ወይ ንዓኻ ከምዚ ጌርካኒ ትብል ሰብ ደውለለይ ንዓይ። ምስ ሰብ ኮንካ ኣይትሕመየኒ፣ ምስ ሰብ ኮንካ ኣይትሕመየኒ። ኣነ ዝኾነ ሃገራዊ ሜድያ ድሕር ጌጋ ተፈጢሩ ተጋጊኻ ብሎ፣ ግን ኣርሞ። ኣርሞ። ኣሪምካ ጉዕዞኻ ቀጽል። ካብ ኩሉ፣ ካብ ኩሉ ንትግራዋይ ንተመንን ካብ ርእሱ ከይቆረጽካ ድቃስ ዝበሃል ከም ዘይብልካ ሕለም እመንካ። እዚኣ ሓዛ፣ ከም ፓስወርድ ጌርካ ሓዛ። ከይትርስዓ። ትግራዋይ ንተመን ካብ ርእሱ ከይቆረጽካ ሰላም ክረክብ እየ ኤርትራዊ ኣይትበል። ኣብ ዲያስፖራ ኹን፣ ወላ ኣብ ጎረቤት ሃገር ኹን። ትግራወይቲ ሰበይትኻ ተኾይና ናትካ ግሊ እዩ። ሰብኣይኪ ተኾይኑ ናትኪ ግሊ እዩ። ኣብ መትከል ግን ዋላ ኣቦኻ ኹን፣ ዋላ ኣዴኻ ኹን፣ መትከል ነዛ ሃገር እዚኣ ኢሎም ዝሓለፉ ጀጋኑ ሰማእታት፣ ንሕና ናቶም ወረስቲ እምበር ናቶም ንሕና መላኻዕትን መጣቓዕትን ክንከውን ኣይግባኣናን። ሓደ ኩልኹም፣ ብፍላይ እቶም ናይ ዕድመ ጸጋ ዘለኹም፣ ናይ ተመኩሮ ዕድመ ዘለኹም፣ መምሃራን ክትኮኑ ጻዕሩ። መምሃራን እንተዘይኮንኩም፣ እቲ ታሪኽ ናትኩም ከይተወርሰ ጠፍእ ኣሎ። ሓደ ሰራሒ ታሪኽ ነንሕድሕዲኡ ክባላዕ እንድሕር ሰሚዐዮ፣ እሱ ሕጂ እቲ ታሪኽ ናቱ ኸኣ ይመውት ኣሎ። ታሪኽ ዘይተሰነደ እንድሕር ኮይናስ፣ ነቶም ታሪኽ ዝሰርሑ ነንሕድሕዲኦም ከም ከልቢ እንድሕር ዝባልዑ ሰሚዕካዮም፣ እንታይ ክትገብሩ? እቲ ዘይፈልጥ እሞ ኸኣ ኣይፈልጥን እዩ። ስለ ዝኾነ ኤሪትራዊ ዓቕሚ የብልካን፣ ተጻዋርነት የብልካን፣ ወ ናይ ስንክልና ኣእምሮ ክህልወካ ክእል እዩ፣ ናይ ስደት ስንክልና ክህልወካ ክእል እዩ፣ ናይ ማህረምቲ ክህልወካ ክእል እዩ። ኣይትዛረብ ኣብ ሶሻል ሚድያ። ዕጸዎ መራኸቢ ብዙሃን፣ ጥራይ መሰንጀር ምስ ውልቂ ተጠቐም። ኣይትጽሓፍ ኣብቲ ናትካ፣ ኣይትጽሓፍ ኣብቲ ናትኪ። ኣይትለፍልፍ ኣብ ዘይምልከተካ፣ ክብሪ ሰብ ኣይትተንክፍ። ብጻይካ እዩ፣ ብጸይትኻ እያ። ሓብትኻ እዩ፣ ሓውኻ እዩ። ስለዚ ከምዚ ጌርካኒ፣ ከምዚ ጌርካኒ ሰብ ዘይሰምዖ ብውሽጢ። ከም ትግራዋይ ነንሕድሕድ እዩ ድባላዕ የለን። ትግራዋይ ወዲ ኣኽሱም ትፈልጡ ዲኹም? ቡዳ እዩ ድበሃል። ኣብኡ ከይዶም ማይ ኣይሰትዩን እዮም ደቂ ሽረ። እዚ ሓቀኛ ታሪኽ እየ ዝነግረኩም ዘለኹ። ወዲ ሽረ ኣብ ኣኽሱም ይሓድርኒ፣ ቡዳ እዩ ክበልዑና እዮም ይብሉኻ። ኣዛብእ ኸ እዮም ሓቆም በልዕዎም። ሽረ እዞም ኩሎም፣ እዞም ኣኽሱም ዝበሃሉ ቡዳ እዮም፣ እንጉይ እንጉይ እዮም ዝበሃሉ። ክበልዑና፣ ክሕዙና፣ ክውድኡና እዮም ዝበሃሉ። ግን ኣብዚ ማስ ሜድያ ክዛረቡ ሰሚዕኩሞም ትፈልጡ? ኣይፈልጡን እዮም። ብውሽጦም ሓውን ሓሰርን እዮም። ድሙን ኣንጭዋን እዮም። ኣብዚ መራኸቢ ብዙሃን ግን እቶም ዝነጥፉ ኣብዚ ሶሻል ሜድያ ኣይዛረቡን እዮም ብዛዕባ ውሽጦም። ከም ትግራወይቲ ኣደ ታሪኽ ዘይብላ፣ ከም ትግራወይቲ ኣደ ሃይማኖት ዘይብላ፣ ከም ትግራወይቲ ኣደ ደቃ ከፊላ ታሪኽ ዝበሃል ዘይረኸበት የለን። ግን ኣይዛረቡን እዮም ኣብዚ። ኣይዛረቡን እዮም። ምኽንያቱ እቲ ናቶም ኣይርእዩን እዮም ሰብ። እንታይ ደኣ ከማና ክኸውን ኣሎ ህዝቢ ኤርትራ። ኣዴታትና ሸርሚጠን ክሸርምጣ ኣለወን። ኣዴታትና ለሚነን ክልምና ኣለወን። ታሪኽ የብልናን ተባታቲና ክብተኑ ኣለዎም ምሳና። ኤርትራ ትበሃል ሃገር ክትህሉ ይብና፣ ምኽንያቱ ትግራይ ትበሃል ሃገር የለን። እዚ ናይ ትግራዋይ ጭርሖ እዩ። እንተዘይኮይኑ ከም ትግራወይቲ ኣደ ዝኸሰረት የላ። ደቃ ተጠፊኦም፣ ዝብኢ በሊዕዎም ድዩ፣ ራውያ በሊዕዎም ኣይትፈልጥን እያ። ስለዚ ነፍሲ ወከፍ ሻባይ ደሓን ኣብ ቀጻሊ ክንድውል ወይ ሃይ በለኒ እንድሕር ኣሊኻ ደሓን፣ ሃይ ተዘይልካኒ ግን ክረኽበካ ኣይክእልን እየ። ስለዚ ነፍሲ ወከፍ ኤርትራዊ ክንፈልጦ መታን ወይ ከኣ መታን ክርድኣና ካብ ሕጂ እዞም ተጋሩ ከም በዓል እዚ ገሹ ይኹኖ ኣብ ኖርወይ ትማሊ ኣሳይለም ዝሓተተ፣ ከም በዓል ችሮስ ተመስገን፣ ከም በዓል እዚ ኣለም ዶ ገለመለ ዝበሃሉ፣ ከም በዓል ካልድ ዓብዱ ክንደይ ኢለ ክቆጽሮም፣ ክንደይ ኣረሜን ኢለ ክቆጽሮም። ኩሎም እዞም ኣረሜን ግን እንታይ እዮም ድሕልና? እዚ ሕጂ ንዓና ንሓድነትና ንምትፍናን ዝገበርዎ እምበር ካልእ ወላ ሓንቲ ነገር የብሎምን። ኣብ ውሽጥና ኣትዮም ግን ኤርትራውያን መሲሎም እዮም ዝቃለሱ። ኤርትራውያን መሲሎም ስለ ዝቃለሱ ወይ ኤርትራውያን ሽም ቀይሮም ስለ ዝኾኑ ንዓና ሕጂ እንታይ ገብሩና ኣለዉ? ነንሕድሕድና የተፋንኑና። ነንሕድሕድና ከዓ እንታይ ገብሩ? ኣብ ውሽጥና ኣትዮም ይፃወቱልና ኣለዉ። ስለዚ ኤርትራዊ ካብ ሕጂ ነዛ ኣርእስቲ እዚ ከም ሰብ ቆፂረ ዘይኮንኩ ከምዚኦም ሰባት ስለ ዘለዉ፣ ቴሌፎን ደዊሎም እውን ስለ ዝረኽቡኹም፣ ብውሽጢ እውን ስለ ዝረኽቡኹም፣ ንሄኖክ ሎማዓንቲ ንድፈኖ፣ ሎማዓንቲ ንኤደን ተወልደ ንድፈና፣ ሎማዓንቲ ንጀን ንድፈኖ፣ እዚ ኩሉ ግዜ ናይ ትግራይ ጃንዳ እዩ። ናይ ትግራይ ጃንዳ እንድሕር ዘይትፈልጥ ኮንካ፣ ዋላ ኣብቲ ሶሻል ሚድያ ንነጥፍ፣ ዋላ እቶም ንከታተል፣ ዋላ እቶም ከም መራሕቲ መደብ ኮይና ንዛረብ፣ ቅድም ረቀቕቲ ሰባት ክንከውን ኣለና። ፍተዎ ፅላእዮ፣ ንሓውኻ ኣይትፅላእ። ንሓውኻ ኸዓ ንሰብ ኣይትሃቦ፣ ሕሊፍካ ኣይትሃቦ። ሓደ ኣብ 21 ክፍለ ዘመን በውራጃ ትዛረቡ። ኣታ ክንደይ ትዕሽው ኢኹም፣ ክንደይ ትድንቁሩ ኢኹም። በውራጃ፣ ኣውራጃ እንታይ ማለት? ሕር ኣሜሪካዊ ጨጉሪ ደይብላ ጓል ኬንያ ምርዖ ኣሎ። ደም የብላ ምስኡ፣ ዓፅሚ የብላ፣ ቆርበት የብላ ምስኡ። መንዳይ ሞ 21 ክፍለ ዘመን ሕር ትኸውን ሓብትኻ ወይ ሓወኻ ኤርትራዊ ሲ ብኣውራጃ ትንዕቆ ጌጋ እዩ። ኣይትጋገዩ፣ ኣብኡ ትውርዱ። ንስኻትኩም ጥራይ ኩሉ ግዜ እንታይ ክትገብሩ ኣለኩም? ኩሉ ኣንፈትና፣ ኩሉ ጉድለታትና ሸፊንና፣ ኩሉ ጉድለታትና ገዲፍና፣ ነንሕድሕድና ምውቕቓስ ገዲፍና፣ ታርጌትና ንደቡብ። እዚኣ ጭርሖ ካብ መጀመርያ ናተይ ኣብኣ ኸዓ ስጋ ሕጂ ኣብኣ ንንቀጽ። እሳ ኸዓ ትኹን ጭርሖና። ስለዚ በዚ ኣጋጣሚ ከምዚ ዝኾነ ከጋጥም ከሎ፣ እዚ ዳ ኤርትራዊ እንዲ፣ እዚ ዳ ተቃዋሚ እንዲ፣ እዚ ዳ ገለ እንዲ፣ ወላ እዘን ባንዴራ ድንድዱ ገለ መለ ኤርትራውያን ዝመስለኩም ሰባት ክትብሉ፣ ሓደ ክልተ ክህልዉ ይኽእሉ እዮም። እንድሕር ኣብቲ ውሽጢ ኣቲኻ ግን ትግራዋይ እዩ። ትግራዋይ እዩ። ምስ ባንዴራ ዝበኣስ ኤርትራዊ የለ። እንተሎኸ፣ እሱ ኸዓ ጸበል ናይ ዓጋመ ዝጠዓመ እዩ። ስለዚ ጸበል ዓጋመ ዝጠዓመ ኸዓ ከምዛ ዝረኣኹሞ ኩሉ ግዜ እንታይ እዩ? ብዕሱብነት ኩሉ ግዜ እንታይ እዩ? ወላ ጅቡእ ተመልአ ሸውሃቱ ካይመልእን እዩ። ሸውሃቱ እንታይ እዩ? ኤርትራ ክትበታተን ጥራይ። ኤርትራ ፋሕፋሕ ክትብል፣ ህዝቢ ኤርትራ ፋሕፋሕ ክብል። ስለዚ ብፍላይ ዝደለናዮ ስደት ኣዝዩ ተኣፋፊ፣ ኣዝዩ ሓደገኛ እዩ። ስደት ቀስ ኣቢሉ ዝቐትል መድሃኒት። እዚኣ ኩሉ ሰብ ኤርትራዊ ሓዛ። ስደት ቀስ ኣቢሉ ዝቐትል መድሃኒት እዩ። መድሃኒት ቀስ ኣቢሉ ዝቐትል መድሃኒት እዩ። ጭኑቕ ገብረካ፣ ሓራቕ ገብረካ፣ ለባም ዝነበርካ ዓሻ ገብረካ፣ ዓቃል ዝነበርካ ከዓ ቁጡዕ ገብረካ። እዚ ናይ ስደት ባህሪ እዩ። ንፉዕ ዝነበርካ ሕማቕ ገብረካ፣ ህርኩት ዝነበርካ ደቃሲ ገብረካ፣ ሰራሕተኛ ዝነበርካ ለማኒ ገብረካ። እዚ ናይ ስደት ባህርያት እዩ። ቀስ እንዳለ ሰብ ከዓ መውት በዚ ማለት እዩ። ስለዚ ንሕና ክንጥንቀቕ ኣለና። ካብዚ ክንጥንቀቕ እንተኮይና ግን ቅድም መሳርዕና ክንሕድስ ኣለና። ሓፋሽ እንቃሕ ወደብ ዕጠቕ እንድሕር ኮይኑ፣ ሓያል ስነ ኣእምሮኣዊ ኣቃውማ እንድሕር ዓጢቑ ንኤርትራዊ ከይትጸልእ፣ ንኤርትራዊ ሓውኻ ብምንም ተኣምር ከይትቕየሞ። እንታይ ጌርካ ትቕየሞ ሓውኻ? ወላ ተቃዋሚ ሸሞንተ ቀርኒ ዘሎ እስኪ ጸውዕኒ ንዓይ። ገዛኹም ዓድሙኒ። ትግራዋይ ጥራይ ከይትእትዉ፣ ንዓይ ግን ዓድሙኒ። ሸሞንተ ቀርኒ ተቃዋሚ ኣለኒ ኤርትራዊ ይበለኒ። ስለዚ እዝን ወዲ ከምዝን ነፍሲ ወከፍና እንታይ ክንገብር ኣለና፣ እንታይ ክንሰርሕ ኣለና እንድሕር ፈሊጥና፣ ኩሉ ግዜ እቲ ንፈልጦ፣ እቲ ንገብሮ። ኦኬ። ሕጂ እቲ ንገብሮ፣ እቲ ንሰርሖ ሕጂ ኩሉ ግዜ እንታይ ብኣፍልጦ ክኸውን ኣሎ። ኣነ ምናልባት ኩሉ ግዜ ኣብዚ ሶሻል ሚድያ ዕድለኛ ነው፣ ብዙ ኣይኮንኩ ናይ ሶሻል ሚድያ። ከምዞም ጥሪም ኩሉ ዝዕሉ ሻባይ ሃይ በለኒ። ሃይ እንተ ኢልካኒ ሻባይ ኣነ ቅበለካ ክእል እየ። የለኻን ግን ኣብዚ። ሃይ በለኒ ኣነ ክበካ ክእል እየ ዕድል። ተረዲአካ ኣለኹ። ሕጂ ኩሉ ግዜ ሕጂ ከም ሰብ እንታይ ክብል ደሊ መስለኩም? ስምዒቱ ዘይቋጻጸር ሰብ ዋላ እቶም ኦዲየንስ ክትዛረቡ የብልኩምን። ትዛረቦ እንድሕር ዘይትፈልጥ ኮንካ ኣፍካ ሻርኔላ ግበረሉ። ትጽሕፎ እንድሕር ዘይትፈልጥ ኮንካ ኢድካ ሻርኔላ ግበረሉ። እዚ ኩሉ ነንሕድሕድና ዘጻርፈናን ዘነዓቐናን ዘሎ ኸዓ ኢድ ናይ ማሕበር ለማኖ ትግራይ እዩ። ኣብ ሃይማኖት ኢድ ኣለዎም፣ ኣብ ኣውራጃ ኢድ ኣለዎም። ኣብዚ ትብልዎ ዘለኹም ነንሕድሕድና ከምዚ ብስምና ወሲዶም እዞም ኩሎም ትሪእዎም ዘለኹም ኢድ ኣለዎም። ንግዚኡ ይሳተም ይመስሎም ይኸውን። እዚ ጸገም የብሉን። ሕጂ ከምዚ ኣነ ኤርትራዊ እየ ኢሉ ዝወፅእ ገለ ዝዛረብ እሱ ናባና ግደፍዎ። ከምዚ ኢሉ ዝዛረብ ገለ ግደፍዎ እሱ። ጥራይ ንዓኹም ኣብ ውሽጥኹም ኣትዮም ከም ኤርትራውያን ተመሲሎም ደልምስኹም ግን ጥንቃቐ ሓተኩም። ጥንቃቐ ስለ ዝሓትት ነቲ ጥንቃቐ ከዓ ኩሉ ግዜ እንታይ ክትገብሮ ኣለካ? ጥንቃቐ ክትውስኸሉ ኣለካ። ብሓፈሽኡ ናይ ሎም ምሸት ኣርእስትና የለኻ እምበር ምሃብኩኻ መን ኢኻ ሻዕብያ። ብሓፈሽኡ ናይ ሎም ምሸት ኣርእስትና ወዲ ለተብርሃን መን እዩ? ወዲ ለተብርሃን ወዲ ተንቤን፣ ወዲ ታ ለማኒት፣ ወዲ ታ ሰራቒት፣ ወዲ ታ ሓሳዊት፣ ወዲ ታ ታሪክ ዘይብላ፣ ወዲ ታ ሃይማኖት ዘይብላ፣ ወዲ ታ ሃገራዊ መንነት ዘይብላ፣ ወዲ ታ ታሪክ ዘይብላ ተጓሒፋ ዘላ፣ ወዲ ታ ኣብ ዓመት ሰለስተ ኮራኩር ዝብኢ ትወልድ። እዚ ወዲ ለተብርሃን ትግራዋይ ማለት እዩ። ኣብ 21 ክፍለ ዘመን ትግራዋይ ንኤርትራዊ ከታልል ማለት ከዓ ኣዲኡ ብሓራሳ ዝዓበደ ጥራይ። ኣዲኡ ብሓራሳ ዝዓበደ። ካብ ሃመማ ሓኸለ ኣብ ሶሻል ሚድያ ኢለኩም ሕጂ ትፈልጦ ትግራዋይ። ካብ ሃመማስ ሓኸለ ክስትመ ናይ ሰበይትኻ ናይ ኣዴኻ ናትካ ክነግረካ ክእል እየ ብዚ። ነግረካ ክእል እየ ብዚ። ስለዚ እዚ ስእልኩም ግዜኹም ትህልኹ፣ ግዜኹም ትገብሩ፣ ኣብዚ ከምዚ ዓይነት ግደፉ ኣይትእተዉ። እንታይ ደኣ እንተኢለኩም ግን ዝኾነ ሰብ ዕሊልኩም ግን ብዛዕባ ናይ ዓሌት፣ ብዛዕባ ናይ ኣውራጃ፣ ብዛዕባ ናይ ገለ ሕማም ድሕር ተንኪፉ ኣብ እዝኑ ዕፀዎ። ምኽንያቱ ስሳ ኣላታ ካብኦም እዩ። ዘይነቕሐ ኤርትራዊ ስለ ዘይብልና እዩ። ኣውራጃ ማለት መፀውዒ እዩ። ሄኖክ መፀውዒ እዩ፣ መፍለይ ስም እዩ። ሕጂ ኣብ ኣውራጃን ኣብ ገለን ካልእ እንታይ ኣሎ? ኣብ ረብሓታትካ ቢዝነስ ክንእትወካ ዶ? ከምዚ ክንገብረካ ዶ? ከምዚ ክንገብረልካ ዶ? ኣነ ትምክሕቲ ኢለ ኣይኮንኩን። ኣብ መጀመርያ ከማይ ዝፈተኖ ትግራዋይ የለን። ምሽ ብሓደ ብክልተ ሰለስተ በብዓይነቱ ስማት። ንህዝብኻ ከተድሕን ትኽእል ኢኻ። ንህዝብኻ ተዛሪብካ ከተስምዕ ትኽእል ኢኻ። ነዚ ዲክታተር እዚ ዝደለኻዮ ሕተተና፣ ዝደለኻዮ ባጀት፣ ኣብ ዝደለኻዮ ዓዲ። እዚ ናይ ትግራዋይ መፅባዓታት እዩ። እዚ ስቕ ኢለ ኣይኮንኩን ክጀሃረሉ ኢለ ኣይኮንኩን። ሓደ ካብቲ ናተይ ቀዳማይ መጀመርያ ክፍትን ክኣቱ ከለኹ ፈተነ ዘጋጥመኒ ዝነበረ እዩ። ገሊኦም በዓል እድሪስ ኮይኖም መፁ፣ ገሊኦም በዓል ገለ ኮይኖም መፁ። እዚኦም ኩሎም ከ ተቃወምቲ ኮይኖም እዮም ዝመፁ፣ ግን ተጋሩ እዮም። ንህዝብኻ ከተድሕን ትኽእል ኢኻ። ብምንታይ እየ ከድሕና ንህዝበይ ኣነ? ህዝበይ ከድሕኖ እንድሕር ኮይነ ፋሕፋሕ ከይብል እየ ኣነ ክጉስጉሰለኒ። ብዛዕባ ገንዘብ ገለ ትግራዋይ ጨናዊ ገንዘብ ድሃበኒ ንኣነ ገይረ ካብ ድኸብር ካብ ድነብር ዋላ ጋሕ ዘይብል ንምንታይ? ካብ ናይ ትግራይ ገንዘብ ጨናዊ በሊዐ ንህዝበይ ብህዝበይ ድሽቅጥ ብታሪኸይ ድዋዘ ዋላ ጋሕ ዘይብል ጠሚ ኣነ። እዚ ግን መትከለይ እዩ። ብገንዘብ ዝተሸጠ ኤርትራዊ ኣሎ መሊኡ። እሞ ተዓዊቱ ኣይተዓወተን ተካል መዓልቲ ውዒሉ እምበር። ብገንዘብ ተሸይጡ ክብሩን ታሪኹን ዝሸይጥ ሰብ ከቢሩ ይነብር እዩ ዝዓለም። ዋላ ክመውት ከሎ ኤ ኣይበሃለሉን። ክምርዖ እልል ኣይብልሉ፣ ክመውት ከሎ ኤ ኣይበሃለሉን። ገንዘብ ትግራዋይ ከ እንታይ እዩ? ገንዘብ ሓራም፣ ገንዘብ ስርቂ፣ ገንዘብ ሓሶት፣ ገንዘብ ምንዝርና እንታይ ገብረለይ ንዓይ? ስለዚ ሕጂ ከምዚ ዓይነት ፈተናታት ከጋጥመኩም እውን ይኽእል እዩ። ነዚ ፈተና እዚ ክትሰግርዎ ቀደም እምበር ሕጂ እኮ የለን ትግራዋይ ካበይ ከምፃልኩም ንርእሲ እዩ መይቱ ዘሎ። ኣብቲ ቀደም ዝነበረ ግን ከምዚ ዓይነት ፈተናታት ነይሩ። ስለዚ ብሓፈሻ ግን እንታይ ክብለኩም፣ እንተበቲ ኮይኑ፣ እንተበቲ ኮይኑ፣ እንተበቲ ኮይኑ፣ ሕጂ እዚ ወዲ ለተብርሃን ዝብለኩም ዘለኹ ነቶም ኣምሓሩ ብፍላይ ተጣቕዑ ዝነበርኩም ኣምሓራይ ተምሃር ኣይመሃርን እየ ተበልካ ሽዋኻ ኺድ። ብዛዕባ ኤርትራ ኣንድነት ዶ ኢትዮጵያ ከምዚ ዶ እዚኣ ከምዚ ዶ እዚ ዝልካ ካላም ፋሪቕ እዩ። ግዜኻ ኣይተጥፍእ፣ ዓድኻ ቃጸል ኣላ፣ ዓድኻ ድሕን። ተጋሩ ቃጽሎ ኣለዉ፣ ኪድ ንተጋሩ ሕነኻ ፍደ። ኦሮሞ ኣለኻ ኣብኡ ገለ መለ ኦሮሞ ኺዱ፣ ዓድኹም እናኸሳ ኣሎ። ተድሕኑ ትኽእሉ ጽቡቕ፣ ኣየድሓንኩምን መን እዮም? ተጋሩ ቃጽልኹም ኣለዉ። ኤርትራ ትበሃል ትሓልም ትግራዋይ ኦሮሞ ተለኻ ኪድ ጎጃምካ ኺድ። ኣብኡ ኸይድካ ዓድኻ ቃጸል ኣሎ፣ ኣዴታትካ ጀኖሳይድ ፍጸመን ኣሎ፣ ኣቦታትካ ሕረዱ ኣለዉ ባዕሎም፣ ቤተክርስትያንካ እናኸሳ ኣሎ፣ መስጊድካ ቃጸል ኣሎ፣ ዓድታትካ ቃጸል ኣሎ። ኪድ ኣብኡ ህዝብኻ ድሕን። ኣብዚ ስእልክን ሰለፍክን እንዳቐላዕኻን ኣምሓራ ወዲ ኣምሓሩ ኦ ኣይትበል ኣብዚ ኾንካ። ትርጉም እንተለክን ኪዳ ዓድኽን ኣድሕና። ካብኡ ሓለፈ ተረፈ ግን ብዛዕባ ስም ኤርትራዊ ዘለዓለ ኣምሓራ ይኹን ኦሮሞ ዕምሩ ዝሓፀረ ጥራይ። ሻንቅላ ወዲ ሻንቅላ ኣብዚ ቀብጠርጠር ዝበሃል የለን ኣብዚ ገዛ። ሰጥ ኢልካ ትኸይድ፣ ሰጥ ሰጥ ኣይበልካን ከዓ ጎጃምካ ኸይድ። ኣምሓራይ ክሕግዘኒ፣ ኣምሓራይ ክፈትወኒ፣ ኦሮሞ ክፈትወኒ፣ ከምኡ ዝበሃል የለን ኣብዚ መስርሕና። ስለዚ እቲ መንግስትኹም ተነፊዕኹም ሓግዝዎ፣ ክትሕግዝዎ ትኾንኩም ትግራዋይ መን ምዃኑ ፍለጥዎ እብለኩም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ የኽብረኩም፣ ኣዝየ ከዓ ፈትወኩም። ግን ሓደራኹም ኩሉ ኤርትራዊ ጸላኢ እዩ ትግራዋይ እንተመንን። ካልእ ወላ ሓደ የብልኩም። ዝኾነ ኤርትራዊ ከይትቕየሙ፣ ዝኾነ ኤርትራዊ ከይትበኣሱ። ከዳዕ ተኾይኑ ግደፍዎ ግን ኣይኮንኩን ድብል ዘለኹ ኣነ። ሓዝዋ። ከዳዕ ተኾይኑ ሓንቲ ግዜ ከዳዕ በሎ። ጠላም ተኾይኑ ሓንሳእ ጠላም በሎ። ልዕሊኡ ግን ኣይትደጋግመሉ፣ ይኣኽሎ እዩ። ሓንሳእ ሓዞ ከየዳናግረካ እዚ ከዳዕ ይበሎ፣ ወዲእኻ ኣለኻ። ንዑ ክትቆምሎ፣ ንዑ ክትደጋግሞ ጸሓይ ኣየዕረብኩም። ስለዚ ሓደ ከዳዕ እንድሕር ኣሎ፣ ከዳዕ ከዳዕ እዩ። ብዛዕባኡ ንምንታይ ከምኡ ኢልካ ኢልካ ትድውሉ ገለ መለ ገለ ሰባት ኣለኹም። ንምንታይ ሽም ክስቶ ኣልዒልካ ዶ፣ ንክስታይ ከምዚ ኢልካ ዶ ገለ? ግዜና ክንህልኽ ኣይንደልን ኢና። ንከዳዕ መን ምዃኑ ንፈልጥ ኢና። ከዳዕ ተኾይኑ ኸዓ ከዳዕ እዩ። ሓሳዊ ተኾይኑ ኸዓ ሓሳዊ እዩ። መላኽዒ ተኾይኑ መላኽዒ እዩ። ዝበዝሖ ግዜ ሓደ ስም ኣሎ ኣብዚ፣ ከዳዕ ኣጥባት ኣዴታትና ዝቖረጸ፣ ብሳንጃ ዝቖረጸ፣ ሓሳዊ፣ ናጽነት ኤርትራ ዘይኣምን፣ ሃገራዊ መንነት ዘይብሉ፣ ንኤርትራዊት ኣደ ደም ከድሚ መሊሱ ምስ ወያነ ዝተዓስበ፣ ሕጂ ፈታዊት ኤርትራዊት ኣደ ኮይኑ ክልፍልፍ ዝኾነ ሰብ ኣሎ ሓደ ኣብዚ ሜድያ፣ ሽሙ ክዝክሮ ኣይደልን እዩ። ከዳዕ ግን ከዳዕ እዩ፣ ጠላም ግን ጠላም እዩ፣ ሓሳዊ ግን ሓሳዊ እዩ። ይጠቕመና ንዓና ኣይጠቕመናን፣ ዋጋ የብሉን። ዋጋ የብሉን። እቲ ዝዛረቦ ኸዓ እንታይ እዩ? ኩሉ ሓሶት። ወላ እቲ ናይ ወያነ ዝዛረቦ ሓሶት። ንወያነ ኣይፈልጣ፣ ንዓና ኣይፈልጠና። እሱ ናይ በይኑ ዓለም እዩ ዘሎ። ኣብ ስርቂ፣ ኣብ ሓሶት፣ ኣብ ምንዝርና ዘሕለፈ ዕድመ እዩ ምሉእ። ስለዚ ብዛዕባ እዚ ክስቶ ከምዚ ጌርካ ንምንታይ ከምዚ ኢልኩም ገለ መለ፣ ብዛዕባ ሓደ ሰብ ትዛረቡ። እዚ ግን ጓሓፍ እዩ። ኣብ ጎጉል ኣቲኻ ኣብ ታሪኽ ኤርትራ ኣይትረኽቦን ኢኻ። ደመኛ፣ ሰራቒ፣ ጠላም፣ ካሕዳም። እታ ትማሊ ትማሊ ንፋስ ክትርከብ ከላ ከማን እንታይ ንጉስጉስ ነይሩ? ትግርኛ ስለ ዘይትፈልጡ ግን ትጸገም። ሻባይ እሞ ሃይ በለኒ እኮ ኢለካ እየ። ሻባይ ወዲ ኤሪ፣ ኣነ እሞ ደየለኻ ኣብዚ? ሃይ በለኒ ኣነ ክእትወካ። በየን እየ እሞ ክእትወካ? ጽናሕ እስኪ። ከመይ እዩ? ኣነ ክደልየካ ተኾይነ ሻባይ ወዲ ኤሪ። ወዲ ኤሪ። ኦኬ። እስኪ ጽናሕ፣ ኣብዚ ረኺበካ ኣለኹ መስለኒ። ኦኬ። ቅድሚ ሕጂ ሃይ ኢልካኒ ግን ኣይተቐበልኩኻን ጸኒሐ፣ ሪኢኻ? እሱ እዩ እቲ ጸገም። ኣሎ ሻባይ ወዲ ኤረ። ሃሎ። ከመይ ኣምሲኻ? መርሓባ፣ መርሓባ። ኣቲኻ ኣለኻ ሓቢቢ። ኦኬ፣ ኣነ ናይዚ ኪሮስ እንድየ ክነግረካ። ቀጽል ሕጂ። ኩሉ ሰብ ኪሮስ ክፈልጦ ዘለዎ፣ ኪሮስ ጭው ዝበለ ትግራዋይ እዩ። ኣብ ሽከቲ፣ ሽከቲ ዓድና እዮም ዝብሉ። ኣብ ሽከቲ ዑና ብሎም፣ ርስቲ ብሎም፣ መሽወሸ ብሎም። ዝኾነ ወዲ ሽከቲ ሰምዓኒ እንተልዩ፣ እንዳ ደስታ ወልዱ፣ ደስታ ወልዱ እዮም ዝበሃሉ። ኣብ ባጽዕ ክቕመጡ፣ ኪሮስ ብወሰን ውለድ፣ ወዲ ሽከቲ ሰምዓ እንተልዩ፣ እስከ እንዳ ደስታ ወልዱ ዑና እንተልይዎም ወይ ከዓ ግብሪ እንተልይዎም፣ ዝኾነ ወዲ ሽከቲ ሰሚዑ ንዓይ ይመልሰለይ። እዚኦም ዋላ ሓንቲ ርስቲ ይብሎም ናብ ኤርትራ። ኣነ ፈልጦም እየ ጽቡቅ ገይረ ኣብቲ ከባቢ ዓደይ። ጽቡቅ ገይረ ይፈልጦ ኣነ። ዝሰምዓኒ ዘሎ ዝኾነ ወዲ ሽከቲ ኣብታ ከባቢ ዝቕመጥ ወዲ ሽከቲ እንተሃልዩ ኣብዛ ዝኣተወ ኣብዛ ላይፍ ዝኾነ ሰብ ይምልሰለይ። እዚኦም ኣብ ሃፒ ፋሚሊ ዝበሃል ኣብ ባጽዕ ኣብ ዕዳጋ ይቕመጡ ስድርኡ። ኣበይ ስፋ ወልዱ ኣብኣ ቅመጥ፣ ኣበይ ታደሰ ወልዱ ዝበሃል ኣሎ ሓወቡ ኣብኣ ቅመጥ። ኪሮስ ግን ካብ ኣባሻውል ብወሰን ውለድ። ብሙሎም ፋሚሊ ፈልጦ እየ ኣነ። ኣብ ሽከቲ ግን ሓላው ኣእዱግን ብናይ ርባዕ እንዳገበረ ግራት ዝሓረስን ኣብ ናይ ሰብ ዘይብሉ ዑና፣ ህድሞ እንዳተቐመጡ ዝነብሩ እዮም። ስጋዕ እዛ ዕለት እዚኣ ውርሻ ብሎም፣ ዓሌተ ብሎም፣ ዋላ ገለ ብሎም፣ ኣኽሱም እዩ ዓዶም፣ ፍሉጥ ዓዶም። ዝኾነ ሰብ ንዓይ ዝሰምዓኒ እንተልዩ፣ ዝኾነ ወዲ ሽከቲ ክምልስ ይኽእል እዩ፣ እዚኣ ክምስክር ይኽእል እዩ። ዝኾነ ኤርትራዊ ከዓ ክፈልጦ ኣለዎ። ኤርትራዊ እንዳለ ሰብ ዘታልሎ ዘሎ ክፈልጦ ኣለዎ። ኪሮስ ካብ መጀመርታ ካብ ዓሰብ ኣትሒዙ ምሳይ ተኣሲሩ ነይሩ። ኣብ ቅድመይ ብጭቕ ኢሉ ይዛረብ። ሰምዓኒ፣ ዋላ እሱ ሰምዓ እንተልዩ ክምልሰለይ ይኽእል እዩ ንዓይ። መን ምዃኑ ኣነ ጽቡቅ ገይረ ፈልጦ እየ። ሕጂ ኤርትራዊ ኪሮስ ከምዚ ንሃገር ንኤርትራ ሓንቲ ይብሉን ኪሮስ። ኣበይ ስብሓት ነጋ ስዩም መስፍን ይብል ነይሩ። እሳ ኣሕዋት እዮም። ኣብ መወዳእታ ፓስፖርት ገይሮም ኣብሪሮሞ። ኣይ ናይ ኤርትራዊ ፓስፖርት ገይሮም ደብረ ወሰብ ኣለ እዚ። ወዲ ሓወቦም ስለ ዝኾነ ግን ኣብ ድብጻሕ ኣብጺሖሞ ንዑ። ከም ድላዩ ከዓ ይሰድዎ ነይሮም ንበዓል እስራኤል። በዓል ፍረ ሰላም ኮፍ ኢሎም ከለዉ ንዑ 10 ግዜ ንታሽሙ ይሰድዎ ነይሮም። እንታይ እዮም ስለ ዝኾነ እዩ። ሓዎም እዩ። ኣይተዓሽወ ኤርትራዊ፣ ኣይተሃመል። እዚኣ ክብለካ ኢለ እየ። ኣነ ዝኾነ ሰምዓ እንተልዩ ኣብዛ ኮመንቲ ዋላ ብውልቂ ክረኸበኒ ዝደለ ንዓይ ይርከበኒ። ኣነ ታሪኽ ናይ ሰብ ዝኽነግሮ ዋላ ሰምዓ እንተልዩ ኣነ እውን ጽቡቅ ገይረ ይፈልጦ ዓሌቱ። ኦኬ፣ እዚ እዚኣ ክብለካ ዘሊ። ናራይ፣ ቴንክ ዩ። ኣነ የመስግነካ። ቴንክ ዩ። ኦኬ፣ የመስግነካ። ቴንክ ዩ። ኦኬ። ሕራይ እዚ ካልኣይ ኪሮስ ኣስፍሃ እዩ ዝብል ዘሎ። እዚ ኪሮስ ኣስፍሃ እዛ ዝበላ ናይ ኪሮስ ኣስፍሃ ታሪክ እያ። ናይ ሓቂ ናይ ኪሮስ ኣስፍሃ ናቱ እያ። እዚ ኪሮስ ተመስገን ወዲ ኪሮስ ንብሎ ዘለና እዚ ናይ ኪሮስ እዩ ዝነግር ዘሎ። ኪሮስ መን እዩ? ስነ ጥበባዊ ትግራዋይ ማለት እዩ። ሕጂ ንፁር ክኾነልኩም ማለት እዩ። እዚ ዝብሎ ዘሎ ከዓ፣ ኦኬ። ሃሎ ተኽሊት ረድኢ። ሄሎ፣ ሄሎ፣ ሄሎ። ሃሎ፣ መርሓባ ተኽሊት። መርሓባ፣ መርሓባ፣ መርሓባ። ወዲ ዓረብ ነቢ። ሰላም፣ ሰላም ሓቢቢ፣ ከመይ ምሲኻ? ከመይ ትኸውን፣ ከመይ ትኸውን፣ ከመይ ትኸውን? ደሓን ዲኻ? ከመይ ትኸውን? ኩሉ ኸይር እዩ ሓቢቢ። ኖ፣ ሕጂ ላይፍ ድያ እዚኣ? ሕጂ ላይፍ እየ ጸኒሐ መስለኒ። እወ፣ ላይፍ እየ ዘለኹ፣ ዋላ ሕጂ፣ ዋላ ሕጂ። ኣላ ዶ? እወ። ያ፣ እንታይ እዩ ማለት ኩሉ ግዜ፣ ያ፣ ኣትሕታ እታ ቴሌቪዥንካ። ኦኬ፣ ወፂ። ሕራይ፣ ምናልባሽ ኩሉ ግዜ፣ እቲ ናይ ሎምሸት መደብና ከይንድህለል፣ ከይንህመል፣ ሕድሕድ ንከባበር፣ ሕድሕድ ንፋቐር። ኣነ ካብ ሕጂ ኣብ 2020ስ ኣውጀ ነይረ፣ ትዝክሩ እንድሕር ኮንኩም። ዝኾነ ኤርትራዊ ክቀያየም የብሉን፣ ተቃዋሚ ይኹን ደጋፊ። ዝኾነ ኤርትራዊ ብፍላይ ሃገራዊ ኮይኑ ከዓ ሓደ ኣነ ፈላጥ እየ ከይብል ቅተሎ፣ ነዚ ኣነ ድብል ቅተሎ። እዚ ቫይረስ እዚ ልክዕ እንታይ ጌርካ ከም ኮሮና ጌርካ ውሰዶ። ጅንጅብል እንዳሰተኹም ዲኹም? ወላ ለሚን እንዳሰተኹም ዲኹም? እዚ ኣነ ዝበሃል ቅተሎ። ኣነ ዝበሃል ኣብ ፌስቡክ ኣነ ጀነራል ነይረ፣ ኣነ ብርጋዴር ነይረ፣ ኣነ ተጋዳላይ ነይረ፣ ኣነ ዶክተር ነይረ፣ ኣነ ከምዚ ገልጊለ፣ ኣነ ከምዚ ሰሪሐ ዶ፣ ብሬን ሒዘ ነይረ ዶ፣ ከምዚ እዚኣ ቅተላ ቅድም። ኣነ ኸዳዕ ኢልካ ቀይራ። ኣነ ጠላም ሕድሪ ሰማእታት ዝጠለምኩ በላ። ኣነ ልቑማፅ፣ ክልቑምፅ ዝመፃኹ፣ ክልምን ዝመፃኹ፣ ከምኡ ኢልካ ቀይራ። ኣነ ትበሃል እንድሕር ቀቲልካያ ነዚኣ መድሃኒት ረኺብካ ኣለኻ። ስለዚ ኩሉ ግዜ ሕጂ መን ኢኻ ደውለለይ ትብል ኣለኻ? ደውሉለይ፣ ሃይ በለኒ ዓብዱ። ሃይ እንተኢልኩምኒ ጥራሕ እምበር ኣይረኽበኩምን እየ። ሃይ እንተኢልኩምኒ ግን ክረኽበኩም እኽእል እየ ማለት እዩ። ዓብዱ ሃይ በለኒ። ሕጂ ንሕና ኩሉ ግዜ ክንፈልጦ ዘለና ማለት እዩ፣ ኣነ ዝብል ስነ ሓሳብ ቀዳማይ እንታይ እዩ ደልየኩም? ሓደ ንሓደ ዘይረብሕ ሰብ እዩ። ኣነ ተጋዲለ፣ ሕራይ ድሕሪ ገድሊ ኸበይ ኣለኻ? መልሶ ንዓኻ። ኣነ ተማሂረ፣ ሕራይ ድሕሪ ትምህርቲ ኸበይ ኣለኻ? ኣነ ሃገር ኣውሒሰ፣ ድሕሪኡ ኸ ኣበይ ኣለኻ? ነቲ ዘለናዮ ክንሓፍረሉ እምበር ክንምካሓሉ ኣይግባእን። እዚ ኸኣ እቲ ኣነ ዝበሃል ቀዳማይ ክቕተል ዘለዎ ማለት እዩ። ቅተልዎ፣ ኩላኹም ጓልና ወድና ንቕተሉ። ኣነ ኸዳዕ ዋላ ሓንቲ ካልእ መልሲ ይብላን ክንብሎ። ብረት ሰማእታት ገዲፍና መጺና፣ ታንኪ ሰማእታት ገዲፍና መጺና፣ ካላሽን ሰማእታት ገዲፍና መጺና። እዚ መጀመርያ ነዚ እንድሕር ዘይንቐትል ኮይና ካልእ ዋላ ሓንቲ ትርጉም ዘለዎ ነገር ኣይኮነን ክብለኩም ኢለ። ተስፋ ልደት፣ ተፋደ። መርሓባ። መርሓባ፣ መርሓባ። መርሓባ ተፋደ፣ ከመይ ምሲኻ? ሰላም፣ ሰላም። ኣታ ኣሓና ኣላና ዝኣትዋሉ ንስኻ ኸኣ ላይፍ ኣቲኻ መሓለኻ ተጽቀልና። እሞ ኸማ እንድያ፣ ኣለዳ መሃሰ እንድሕር ሓዲርካ ዳ እታ ሞጸባ ዕጥንጥን ኣቢልካ ነዞም ገዛኻ ዕጥን ዕጥን ኣብሎም። እ? ብዝኾነ እዚኦም ኣብዚ ላይፍ ዘለዉ ኩሎም ወዶም ጓሎም ኣናብር፣ ኣናብስ ተኽሎም ኩሉ በቃ ውላድ ህዝባዊ ግንባር ሰላም ክብለለሊ። ሕራይ ሰላምታኻ ጥዓም። ሕጂ እንታይ ክብለካ ደሊ መሲልካ፣ ኣብቲ ርእሲ ዘለካስ ተዝውስኹፍ ኣብሉ። ድሕሪ ቀሺ ምዝራብሲ ብምጻጽ እምበር ዝሕወሶ የብሉን። ኩሉ ታሪኽ ናይ ዓለምን መላዓልትን ሰረቕትን ቀጠፍትን ሙሉእ ሓቦ ዘይብሎም ወይ ከዓ ሙሉእ ሓሞት ዘይብሎም ብቕዓት ዘይብሎም ኣብ ቅድሚ ህዝቢ ኤርትራ በቃ መቋሸሽትን ሰረቕትን ጥራይ ናቶም ሞያሲ ኩሉ ቁሪ ቁፅር ኣቢልካስ ምስቲ መእተዊኻስ ኮፍ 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 ኣቢልካልና ጸኒሕካ እሞ ናይ ብሓቂ ጸባ ስተ ጸባ ትኽፋል። Thank you. ታሪኽ Thank you, ኣነ ብዓቕመይ ቆቁሩብ ታሪኽ ህዝባዊ ግንባር ሰው ከነብል ተዘይኮይኑ ታሪኽ ዓጋመ ዋ ደቂ ሰውና ሓደ ኣብ ገዛ ሒዞም ዝኸዱ ስለ ዝኾኑ ታሪኾም ክንፈልጦ እንደሊና ነዚ ዝደሎ ወለዶ ከዓኒ መታን ከይዝንግዕ ደኣ ከምዚ ተበልናዮ፣ ግርም እዩ በቲ ሓደ። እንደገና ከዓ ኣብ ደረጃ ዓጋመ ወሪድና ከዓኒ ክንዛረብ ከዓኒ ብዙሕ ሕስረት ኮይኑ እዩ ዝስማዓኒ። ከምቲ ዝበልካዮ ግን ብሜድያ ይኹን ብኻሊእ ይኹን ብኩሉ ምኹናት እዮም። ህዝባዊ ግንባር ንዲጋ ደኣ ገንዘቡ ዝሰርሓሉ እምበር ኣብ ሜድያ ለፍሉፉ ኢሉ ገንዘብ ኣይህበኩምን እዩ፣ ነቲኦም ሰብ ሜድያ ኣሕዋትና ማለት እዩ። ኣብዚ ሜድያ ዘለኹም ብምሉእኩም ኣሕዋትና ኤርትራውያን ደቂ ህዝባዊ ግንባርሲ፣ ካብ ህዝባዊ ግንባር ትኽፈልዎ ሳንቲም ዘይኮነሲ፣ ካባይ ከማን ንስኻስ ከም ሰብ ትረኽቦ ቀያሕ ሳንቲም የብልካን። ብደሞዝካ ባዕልኻ ከተነቓቕሓኒ፣ ከተትብዓኒ ኢልካ፣ ግዜኻ ምስ ሰበይትኻ፣ ምስ ወድኻ ከተሕንቅቖም ዝግብኣካ ንዓይ ትህበኒ ዘለኻ ግዜ ብጣዕሚ የመስግነካ ማለት እዩ። Thank you። ብዛዕባ ናይ ዓጋመ ግን ኩሉ እልይ ቁጽር ኣቢልካ ኮፍ ኣቢልካ ስለ ዝሃብካና፣ እዚኦም ኣብዚ ዘለኹም እቲኦም ዝጻረፉ ዋላ ሓንቲ ኣይልብና ኣይቀልብና ይጻረፉ፣ ከምኡ ሞይኦም ስለ ዝኾነ እምበር ጸርፊ ሓጢኣት እንድዩ። ሰብ ኣነ ንዓኻ ኣይጸርፈካን። ዓገብ ትጋገ ኣለኻ ከምዚ ኢለ እየ ዝብለካ እምበር፣ እንድሕር ደኣ ክጸርፈካ ኮይነ የለኹን። ምስ ምዉታት እየ ዘለኹ። ምስ ህሉዋት ኣይኮንኩን። ሕጂ ጸርፊ እቲ ዝደኸመን እቲ ዝሓመቐን እዩ። ከምኡ ስለ ዝኾኑ ግን ሞይኦም ስለ ዝኾኑ ሕጂ ርእየ ኣለኹ እዮም ዝበሉ ክጻረፉ ኣለዎም። ሰብ ሞያ ስለ ዝኾኑ እዮም። ሕጂ ኤርትራዊ ተኾይኑ ግን ኣይጻረፍን። ኤርትራዊ ይጻረፍን። ተጋጊኻ ኣለኻ ወይ ከዓ ምዕጻው ወይ ብሎክ እዩ ዝብል ኤርትራዊ። ወይ ብሎክ ክገብር ወይ ከዓ ዕጽው ቢልዋ ካብ ሕማቕ ምዝራብ ኢሉ ገዲፍዎ እዩ ዝኸይድ። ኤርትራዊ እትግብር እምበር ክጻረፍ ኮለ ሃተፍተፍ ክብል ኣይውዕልን። ሕጂ ብጣዕሚ እየ ዘመስግነካ። ወድኹም ጓልኩም ከዓ ኣብዚ ክትነቕሑ ኣለኩም። ዝተጋገየ ሰብ ከዓ ብሕማቕ ኣይትርኣይዎ። ሰብ ኮይኑ ዘይጋገ የለን። ምትእርራም ከዓ ባህልና እዩ። ናትና ሓላፍነት እዩ። ዓገብ ክንብል፣ ትጋገ ኣለኻ ቀስ ኢልና ንዝተጋገየ ሓውና ከነረድእ ኣለና እምበር፣ በዓል ኪሮስ፣ ኪሮስ ኣስመራ እንዳባሻውል ዓብዪ ኢልኩሞ። ናይዚ ትግራዋይ ስነ ጥበባዊ ተንቲንዎ ዝቕድመ ይጸንሐ። ናይቲ መምህር ዝበልዎ ከዓ ተገዲዱ ሳዋ ዝወረደ እዩ፣ ባዕሉ ከይዱ። እንደገና ከዓ ሕጂ ከዓ ኣብ ኣሜሪካ ኮይኑ ከዓ ኣነ ዓጋመ እንዳበለ ምስዚኣ ይኣክል ዝሓንሳ ጸንሕ ከም ጻዕዳ ሽጉርቲ ሓንሳ ካብቲኣ እንዳኣተወ ክነብር ኣሎ ማለት እዩ። ኣባና ኣትዩ ንዓና መሲሉ ሓዊ ከእትወልና ከይዳ ኣሎ ማለት እዩ። ነዚኦም ከምዚኦም ዓይነት ሰባት ኣይንተሃመል። ዕባይ ኣስመራ ዘይኮንኩ ኣነ ዕባይ ጋይሽ ስለ ዝኾንኩ ብዙሕ ትውልዲ ናይዚ ተመስገን ኪሮስ፣ ዋላ ኪሮስ ዝበሃል ትግራዋይ ድሕሪ ባይትኡ የብለይን። ግን ባዕሉ ብልሳኑ ትግራዋይ ስለ ዝበለ እቲኣ ትግራዋይ ጥራይ መንነት እያ ተኣኽሎ እያ ማለት እዩ። ንሱ ሒዙልና ይኸይድ፣ ኣይንተሃመል። ብዝኾነ የቐንየለይ። Thank you። ኣመስግነካ ተፋደ፣ ተፋደ። ሽኩረን ሓቢቢ። መርሓባ። Thank you። ሕራይ፣ ምናልባት ሃይ ድበልኩም የለኹምን። እቲ መስመር ከዓ ነዞም ናይ ደቐደምኩም ጥራሕ ይመስለኒ፣ እቲ ናተይ ዋላ መሊኡ ይመስለኒ፣ ኣይርእን እየ ዘለኹ። ብዝኾነ ናይ ሎሚ ምሸት መደብና ኣስፍሕ ኣቢልና ንኹሉ እንታይ እዩ ከምቲ ክጠቕመና ዝኽእል ኢና ንዛረብ ዘለና። ነንሕድሕድና ነከባበረሉ። እቲ ነንሕድሕድና ደባእሰና ዘሎ ኸዓ እዚ ስርሒት ናይ ማሕበር ለማኑ ትግራይ ምዃኑ ህዝብና ከቕልበሉ። እዚ እንተዘይኮይኑ ካልእ ወላ ሓንቲ ደተሓናጥጥ ደባእስ ከኣ የብልናን ኣብዚ። ዝኾነ ኤርትራዊ ብመትከል ሕጂ ኣብ ገለገለ ኣሎ ቅዮሞም ዘይትኽእል ማህረምቲ ርእሲ ዘለዎም፣ ማህረምቲ ርእሲ ዘለወን፣ ዕድመ ጸጋ ዝደፍኡ፣ ዕድመ ጸጋ ዝደፍኣ ከም ዘለዉ ኩላህና ኣብ ግምት ክንእትዎ ኣለኒ። ክንዳኻ ዘይኣኽላ ብኣኻ ዋዕላ ዝበሃል ኣሎ። ግን ቁሩብ እቶም ኣብ ከምኡ ጸገም ዘለኩም ኣብዚ ማስ ሜድያ ብዙሕ እንተዘይተቐላቐልኩም፣ ኣብዚ ማስ ሜድያ ብዙሕ ርእሲ እንተዘይሃብኩም፣ ኣብዚ ማስ ሜድያ እንድሕር ትቀላቐል ኮንካ፣ ኣብዚ ማስ ሜድያ ኣብቲ ዘለካ መሊሱ እዩ ዝውሰኸካ። ሕጂ ንሃገር ኩሉ ክሰርሓላ እንድሕር ኮንካ ስለ ዝተዛረብካላ፣ ስለ ዝጸሓፍካላ ኣይኮነን። ንስኻ ክትህልወላ ኣለካ ነታ ሃገር። ብሞራላዊ ደገፍ ይኹን ብገንዘባዊ ደገፍ ከተሕግዛ ንሃገር ከኣ ጽቡቕ እዩ። ግን ካብ ኩሉ ብፍላይ እዞም ቁሩብ ኣብ ገለገለ ደይቅየመኩም ሰባት ኣለኹም። ናይ ርእሲ ማህረምቲ ዘለኩም ድዩ ወላ ናይ ጸገም ዘለኩም ሕጂ ቁሩብ ኣስታት ክንገብረሎም ከኣ ንዕኦም እዚ ኣጋጣሚ ይለዋበኩም። ዝኾነ ከም ሰብ ማለት እዩ ኩላህና ንሕና ኤርትራውያን። ሕራይ እስከ ሓደ ከኣ ድውል ኣሎ። መሓሪ ሲራክ፣ ሲራክ መሓሪ። ሲራክ መሓሪ፣ መርሓባ ኣቦኒ፣ ደሓን ዶ? መርሓባ፣ መርሓባ ሲራክ፣ ከመይ ኣምሲኻ? ወጺኻ ዲኻ ካብ መስመር ዋላ ኣለኻ? ኣብ ላይፍ ኣለኹ፣ ቀጽል፣ ኣብኡ ከለኻ። ኣብ ላይፍ ኣለኻ? እወ። ሄሎ። ሕጂ እንታይ ኣሎ ክብለካ መሲሉካ፣ ሕጂ ኣባልካ ኣብ ጎንኻ እንድየ። ሕጂ ኣነን ኪሮስ ኣስፋሃንሲ ሓደ ኣሃዱ ኢና። እዚ ኪሮስ ኣስፋሃ ዝበሃል ነገረካ፣ እቲ ልክዕ ተባዕታይ ኤርትራዊ ምሳይ ሰብ ዓዲ ቆንፂ፣ ኣብዛ ዓዲ ቆንፂ ምሳይ ተኣሲሩ ዝነበረ ምሳይ ኮለል እዚ ተባዕታይ ሰብኣይ እዩ ማለት። መን እዩ እዚ? እዚ ሰብ ከተካሻምሽ ኣይፅቡቕን እዩ ሓቂ። መን እዩ እዚ? እዚ ክረሳሳ፣ እዚ ክረሳሳ ዝበሃል እኮ ንዓና ረጋ ንዓይ ወዲ ጋንታይ፣ ወዲ መስርዐይ። ወዲ መስርዕኻ ኪሮስ ኣስፍሃ፣ ኪሮስ ኣስፍሃ ኣበይ? ኪሮስ ኣስፍሃ እዚ ሕጂ ብዛዕባኡ ዲኻ ታሪኹ ትነግረና ዘለኻ? እ? ብዛዕባ ኪሮስ ኣስፍሃ ታሪኽ ዲኻ ትነግረና ደሊኻ? ኪሮስ ኣስፍሃ እሞ። ንዓባ ጽማዕ ቅድም ዲኻ ደሊኻ ቅድም እወ ወይ ኖ በል። እወ ወይ ኖ እሞ በል ቅድም። ኣታ ኪሮስ ኣስፍሃ ተባዕታይ ሰብኣይ። ተባዕታይ ደይብልካ ትረፍ ተንቤናይ። ሕራይ፣ ብዝኾነ፣ መደብና ኣብዚ ክንዓጹ ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምዚኦም እዮም እቶም ዓጋመ ሕጂ። ኣብ ጎነይ፣ እንታይ ጎነይ ይብሉ፣ ጎኑ ጥፋእ ቡል። ተኸታታሊ ናትካ ክከታተለኒ እምበር ዓጋመ ዳ እንታይ ክገብር? ዓጋመ ዳ ካብ ናተይ ምክትታል ሓሊፉ ኣበይ ክኸይድ? ፈትዩ ከይፈተወ ክከታተል እዩ። ስለዚ እዚኦም ጎነይ ዶ፣ ከመይ ዶ፣ ኤ ዶ፣ ገለ ዶ፣ እሽምሽ ቅድም ቀብጠርጠር ዝብሉ ከምዚ እዮም ሰም። ስለዚ፣ ከምዚኦም ዓይነት ከዓ ሰባት እንታይ ኣሎ መስለኩም? ኣቀባጥርካ ጎነይ ዶ፣ ጅግና ዶ፣ ገለ ዶ፣ ከምዚ ዶ፣ ገለ ዶ። ሓደ ካብታ ዓንተወይ ዝበልኩም ዝቆረፀኒ ጅግና እየ፣ ከምዚ እየ፣ ነይረ ዶ፣ ከምዚ ዶ፣ ብሬን ሒዝካ ዶ፣ ታንኪ ሒዝካ ዶ፣ እዚ ግዜኡ ኣይኮነን። ኣብዚኣ ሓያል ሃገራዊ ንቕሓት ሒዝካ እዩ ኣብዚ ሚድያ ድእቶ። ሓያል ሃገራዊ ንቕሓትካ እጃምካ ከተበርክታ እቲ ሓደ መጀመርያ ንዓኻ ነዚ ሃገር ነዚ ህዝቢ ክጠቅም ከደንፍዕ ድኽእል ማለት እዩ። ካብኡ ሓሊፉ ተሪፉ ግን ኩሉ ግዜ እንታይ እዩ? ሓደ ደይከውን ነዚ ሃገር ነዚ ህዝቢ ደይጠቅም እንድሕር ኮይኑ ግደፎ። ነዚ ሃገር ግደፎ። ስለዚ ነዚ ሃገር እዚ እንተገዲፍካዮ እንታይ ኢኻ ክትገብር ዘለካ? ንሕና ኩሉ ግዜ ዓቕምና ነበርክት። ነብሲ ወከፍ ኤርትራዊ ነንእሽተይ በርክቶ ዝብል የለን። ብዘይካ ሓደ ክልተ ኣብዚ ሚድያ ሰረቕቲ፣ ሓሰውቲ፣ መታለልቲ፣ ለመንቲ ኩሎም ኣለዉ ኣብዚ። ሕጂ ሰረቕቲ ክንብሎም ከለና እንታይ እዮም ዝሰርቁ መስለኩም? ቪድዮ ናይ ሰብ ዝሰርቁ፣ አ? ሰብ ዝረሃፀሉ ኤዲት ይገብሩ፣ ቆርፁ። እዚ ሕጂ ሃገራውነት እዩ ዝመስሎም ንዖም። ሃገራውነት እዩ ዝመስሎም ስለ ዝሰርቁ፣ ስለ ዝብሉ፣ ስለ ዝብሉ ገለ። እዚ ኩሉ እዚ ሕጂ ከምዚ ስለ ዝኾኑ ነዚኦም ወዲ ከምዚኦም ገዲፍና ካልእ ነናቱ እጃም ኣበርክቶ ኣለዎ እሞ ኣጆና ኣይንሕመቕ። ኣብ ዝመጽእ ፕሮግራም የራኽበና። ጽን ኢልኩም ዝሰማዕኩምኒ የመስግነኩም። ከምቲ ወትሩ ንብሎ ክብርን ሞገስን ነቶም ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበን ንሰማዓዮም። ወትሩ ዓወተ እግሪ ሕብ ገቢል ኤሪትሪያ።